አፈ ሰናይት ወድወ ገበናብስተ እንታይካ ዘነገሥት ቅድመ ሃይማኖት ሰናይት ኩለንታየ ሰናይት ኪነብር ወይ ሰናይት ሰናይት መዝሙርና ጸሎትና እግዚአብሔር አምላክና ይቀበለልና ሰላም ተሕደረ ሰላም የውዕለና እግዚአብሔር አምላክና ጸሎትና መስዋዕትና ተቀበለልና ንጸድቀላ ይምር ዓድለና ብሕጉ ወንጌል ከቅበና ጸሎት አዴና ቅድስት ድንግል ማርያም አማላጅነታ ይፈለየና ነፍሲ ኩሎም ዝዓረፉ አቦታትና ዴታትና እኖ ሃብተ ማርያም ወለተ መድህን ወለተ ማርያም እግዚአብሔር ነፍሲ ኩሎም ሰማዕታት ገነት መንግስተ ሰማይ ዓረፈልና ንዝሓዘሉ መጻልዕ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንስና ንሕደገልና ካብ ክፋል ሕነና እምበላ ፈተና ይእተወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ከድንግል ይኸ ብስጋ ከድንግል ይኸ ኣደ እግዚአብሔር ጎይታ ሰራዊት ሰላም ለክሎ ንስኻ ወነስብረት ፍረ ማህፀንኩም ብረኺ وملء ጸጋ እግዚአብሔር ምሳኻ ይወስድ ደስ በልካ ኃጢአትና ንሓድገልና ነፍቶ ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ጂአከ ተወከለትነ ሃሌሉያ ተሳሃለኒ እግዚኦ ተሳሃለ እስመ ኪያከ ተወከለ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ
ውዳሴ ለአምላከ ነቢዩ እግዚኦ ነፍሳት አግብርቲከ ወአይማቲከ ኖ ሀብተ ማርያም ወለተ መድህን ወለተ ማርያም እግዚአ ሃረያ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ምፅንን ዓባኻ ይመስኻ ፃናንዓልና ብሰማያት ትነብር ሰማያት ነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናለት መግብና ሎሚ ሃበና ንሕና ንዝበደሉና በደሎም ከም ተሓደግናሎም በደልና ንኣመሳና እንደገልና ኣብ ክፉ ኣድሕነና እምበር ፈተና ይግበና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን ወወዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከድንግል ኢኸ ብስጋኹን ድንግል ኢኻ ደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኸ ፍረ ከርጽኹም ብርኾም ተጸጋ እግዚኣብሔር ምሳኺ እዩ ፍስሕቲ ደስ በልኪ ኃጢአትና ሰሪልና ነፍቱ ወድኸ ኢየሱስ ክርስቶስ መንታና ምሕረት ለምንልና አሜን ሃሌሉያ ወስረይላቴ ለነፍስይ እስመ አበስረከ ሃሌሉያ ለነፍስይ እስመ አበስኩለት ውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ውዳሴ ለአምላከ እግዚኦ አይርም ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ እግዚኦ አይርም ነፍሳት አግብርቲከ ወአይማቲከ አይማቲከ ኖ ሀብተ ማርያም ወለተ መድህን ወለተ ማርያም እግዚአ ሃረያ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዝናን ኩሎም ድማ ምጽናዕ ኸባኻ እማ ኣምላኽና እስኻ ጻናንዓልና ብሰማያት ትነብር ሰማያት ነብራቦና መንግሥትን ኃይልን ክብርን ዘለዓለም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ኣደ እግዚኣብሔር ተባሃት ሰይታ ሰላም ሰላም ለክለኹ ንስኺ ካብ ኣንስቲ ብርኽቲ ረከርስኩም ብርዮም ተጸጋ እግዚኣብሔር ምሳኺ ፍስሕቲ ደስ በልኪ ኃጢአትና ሰሪርና ፍቱ ወድኺ ኢየሱስ ክርስቶስ ምንዳና ምሕረት ለምንልና ኣሜን ሃሌ ሃሌሉያ ሃሌሉያ አርአየ ገጸከ ገጸከ ወአስምዐኒ ቃለከ ነፍስ ያሰሰ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስ ያሰሰ ሃሌሉያ ሃሌሉያ ገጸከ አርየኒ ገጸከ ወአስምዐኒ ቃለከ ነፍስ ያሰ
ገጸከ ወአስምዓኒ ቃለከ ነፍስየ ሐሰሰ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰ አስምዓኒ ቃለከ ነፍስየ ሐሰሰ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢይ አይርፍ ነፍሳት አክብርቲከ እግዚኦ አይረፍ ነፍሳት አክብርቲከ ወአይማት እግዚኦ አይርፍ ነፍሳት አክብርቲከ ወአይማት ነፍሳት አክብርቲከ ወአይማቲከ ኖ ሀብተ ማርያም ወለተ መድህን ወለተ ማርያም እግዚአብሔር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ሓዘን ዝኸበዶም ድማ أملاقنا متصنع بغا إمسخاص أنا نعلنا بسمايات تنبر أبونا سماوات استقات تنسى بارك الله سماي ودما بريخون نالت مجبنا نحن نتولنا بلوم فرد حدقنا اللوم بدلنا مسانا تفقنا كابوا مدنا برلاتنا يتفونا منقس حيل كبر نزل عالمنا كيما ووضتي مريم نكروس قبل ملاك سلامتنا سلام لكم لخو لدينا دنقلي سلاخون دنقلي يا ديابي سبعات كويتا سلام سلام لكم لخو نسفك رغي ኦም ልተጸጋ እግዚአብሔር ምሳሌ ኦ ፍስሕ ደስ በልኪ ሓጢአትና ሰሪየልና ፍትወድኺ ኢየሱስ ክርስቶስ ምንታና ምሕረት ለምንና ወካይበ ናሰበቆ ጸበሎ ወመድኃኒነ ኢየሱስ ክርስቶስ በለኖሙ አክብርቲከ ወአይማቲከ ከመ ነፍሶሙ ያግብ ውስተ መካን ስዑር ወሀበ ማየ ዕረፍት ወያዕብር አንሶ ሥጋሆሙ በዘባቲ ሰራ ዕለተ በዘኢየሱስ ተስፋሁ በሰማያት መንግሥተ ክብር ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ስልጣን እግዚአብሔር አምላክ በእንተ ለኖ
እግዚኦ ነፍሳት አግብርቲከ ወአዕማቲከ እግዚኦ ነፍሳት አግብርቲከ ወአዕማቲከ እግዚኦ ነፍሳት አግብርቲከ ወአዕማቲከ ኩሉ ትሕዝ ጎይታ እግዚአብሔር አምላክና ኩሉ ትሕዝ እግዚአብሔር አምላኽና ምንቲ ዝሞቱ ኣቦታትናን ኣዴታትናን ኣሕዋትናን ሓትናን ንልምለካ ኣለና ናብ ዝለምለመ ቦታ ናብ ናይ ዘለኣለም ሂወትን ነብሶም ዕረፍቲ ክትበታትን ሳያ ዝመደብካዮ ዕለት ከዓ ብሕብረት ስግኦም ከተተንስ በቲ ዝሑ ተስፋኻ ድማ መንግስቲ ሰማያት ከተውርሶም ንልምነካ ኣለና በእንተ ነፍሳት አግብርቲከ ወአዕማቲከ በእንተ ነፍሳት አግብርቲከ ወአዕማቲከ በእንተ ነፍሳት አግብርቲከ ወአዕማቲከ እግዚኦ ነፍሳት አግብርቲከ ወአዕማቲከ መንገድን ነፍሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝድለ ግዜ ሓቢርካ ተስናይ ሰማያት መንግስትኻ ድማ ውረሶም በእንተ ወአዕማቲከ በእንተ ነፍሳት አግብርቲከ ወአዕማቲከ በእንተ ነፍሳት አግብርቲከ ወአዕማቲከ እግዚኦ ነፍሳት አግብርቲከ ወአዕማቲከ እግዚኦ ነፍሳት አግብርቲከ ወአዕማቲከ እግዚኦ ነፍሳት አግብርቲከ ወአዕማቲከ ዘተአስእስተ ሰናየ ሰማዕ ውስተ ልበ ለየ ወይያ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ ለሰቦሙ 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 ከዊነከ በክርስቶስ ተቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ዘልፈኒ ወላ
ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከልን ወማእከለ ኩልክሙ ሕዝበ ክርስቲያን እግዚኦ ማረነ እግዚኦ ማረነ ማረነ ክርስቶስ Krialaison, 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 ጸጋ መልአክ ኦ ድንግል ማርያም ደስ ይበልኪ ደስ ይበልኪ ስሪ ካብ አንስት ብርክቲ ክርስቶስ ወድኸ ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ቅዱስ አን ዘለዓለም አለ
كمو ኢላና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክቡር ብዙሓት ነቢያትን ጻድቃንን ደለይ ግና ከዓ ይረኣዩ ነዚ ንስኻትኩም እትሰምዖ ዘሎም ክሰምዑ ደለይ ግና ከዓ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰማዓ ዘሎ ኣእዛንኩም ንጻትዮም ዘልካዮም ንዓንኹም ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና ወንጌል ቅዱስ ذاتي بار أباي ورهاب هي زي حوس زالبو هلكو انسسا أبيت مثل دقاق ذاتي باير أباي ورهاب هي زي حوس زالبو እንስሳ አበይት ምስለ ደቃ ዛቴ ባይር አባይ ወራ هي زينها وزين زعلوه الكل انسسا عبيد مثل دكا باير أباي ورها هي زيت هوا زعلوه الكل انتسع عبيت مثل دقا هي زينها وزين زعلوه الكل انسسا عبيد مثل دكا زادي هي زينها وزين زعلوه الكل انسسا
ስለደቃቅ ሃሌሉያ ቁሙ ወአጽምዑ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክ ኩሎ ጊዜ መሃረና ኩሉ ጊዜ ይስሐልና ሰላም የውርደልና ጸሎትና ንዕጣና ንቀበለልና ንጽድቀላ ይምራዕ ዝለና ብሕጊ ወንጌልካ ቁመና ቃልካ ሰሚዕና ንምግባር አብቅዓና ነብሲ ዝዓረፉ አቦታትና ነዲያትና ንሓዋትና ናሓትና እኖ ሃብተ ማርያም ወለተ መድህን ወለተ ማርያም እግዚአብሔርያ ነብሲ ኩሎም ሰማዕታት ገነት መንግስተ ሰማይ ዓረፈልና ዝሓዘኑ መጸናዕን መንፈስካ ስለደልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ዝነብር ኣቦና ነበልና ጽዋዕካ ለና ኣብ ሰማያት ዝነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘላለም ናትካ እዩ አሜን። አድኅና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕናኸ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነስ ብርኽቲ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልካ ኃጢአትና ንሓድገና ነፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን። ነዋ ወንጌል መንግስት ጽድቅን ተበስር ዘወፈየኒ ወፍየካ ኣለኹ ህየ ዲያቆን ኢየሱስ መቀርበት መንግስተ ሰማያት ዝቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብሪ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 6 ካብ ቁጥሪ 15 ክሳብ 21 ኢየሱስ ድማ መጺኡ መንዚዖም ከንግስዎ ከም ዝደለይ ፈሊጡ ከም ብሓድሽ በይኑ ናብ ከረን ኣግለሰ። ምስ መሰ ደቀ መዛሙርቱ ናብ ባሕሪ ወረዱ። ኣብ ጃልባ ኣትዮም ከዓ ናብ ስግር ባሕሪ ናብ ቅፍርናሆም ከዱ። ጸልሚቱ ነበረ። ኢየሱስ እውን ናባታቶም ጌና ይመጸን ነበረ። እቲ ባሕሪ ግና ብርቱዕ ህበብላ ስለ ዝነፈሰ ይናወጽ ነበረ። 15 ወይ 30 እስታድዮስ ምስ ከዱ ከዓ ኢየሱስ ባሕሪ እናኸደ ናብታ ጃልባ ክቐርብ ከሎ ሪኦም ፈርሑ። ንሱ ግና ኣነ እየ ኣይትፍርሑ በሎም። ሽዑ ናብ ጃልባ ከእትውዎ ደለዩ። እታ ጃልባ ከዓ ብኡብኡ ናብቲ ዝኸድዎ ዘለዉ ምድሪ በጽሐት። ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል
ዘንተ ቃለ ገብርኤል አብሰራ ተፈስሒ ፍስሕት ይቤላ ህቡአተ ነገራ ወትቤሎ ማርያም ንጽሕት አነ በድንግልና ተቃለ ገብርኤል አብሰራ ተፈስሒ ይቤላ ህቡአተ ነገራ ወትቤሎ ማርያም ንጽሕት አነ በድንግልና ሃሌሉያ ዘንተ ቃለ ገብርኤል አብሰራ ዘንተ ቃለ ገብርኤል አብሰራ ተፈስሒ ይቤላ ህቡአተ ወትቤሎ ማርያም ንጽሕት አነ አንጺሖ ሥጋ ቀዲሶ ኪያሃ አደረ ቃል ላዕሌሃ ሃሌሉያ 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 ወይቤላ ለድንግል ሃሌ ሃሌሉያ ሰሎሞን ይቤላ እትየ መርዓት ርግብየ ሰናይት ፍናወ ዚአኪ ገነት እስመ ኪያኪ ሃርየ ለታዕካሁ ከመ ተኩኒዮ ማይደረ ለልዑል አንጺሖ ሥጋ ቅድሳ ሃደረ ቃል ላዕሌሃ ሃሌሉያ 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 ወይቤላ ለድንግል ሃሌ ሃሌሉያ ሰሎሞን ይቤላ እትየ መርዓት ርግብየ ሰናይት ፍናወ ዚአኪ ገነት እስመ ኪያኪ ሃርየ ለታዕካሁ ከመ ትኩኒዮ ማይደረ ለልዑል ንኢ ሀቤየ እንቲአ ሃሌሉያ ሃሌሉያ
ስጋሃ አንጽሖ ስጋሃ ቀዲሶ ቀዲሶ ኪያሃ ኪያሃ ሃሌሉያ አንጽሖ ስጋሃ ቀዲሶ ኪያሃ ድረ ቃል ላዕሌሃ ሃሌሉያ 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 ወይቤላ ለድንግል ሃሌ ሃሌሉያ ሰሎሞን ቤላ ርግብየ ሰናይት ፍናወዚያ የገነት እስመ ኪያኪ ሃየለታየ ከመ ትግንዮ ማይደረ ለልዑል ንይሃቤየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ንአቤየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ተሳሃልከ እግዚኦ ምድረከ ተሰሃልከ እግዚኦ ምድረከ ሃሌሉያ ሃሌሉያ ንአቤየ ንይሃቤየ እንቲአየ እንቲአየ ተሳሃልከ እግዚኦ ምድረከ ሃሌሉያ ንአቤየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ሃሌሉያ ዘንተ ቃለ ገብርኤል አብሰራ ተፈስሒ ፍስሕት የቤላ ሄዋለ ነገራ ወተቤሎ ማርያም ንጽሕተ በድንግልና ሃሌሉያ አንጽሖ
ስጋ ቀዲሶ ኬያ ሃደ ረቃል ላይልያ ሃሌሉያ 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 ወይቤላ ለድንግል ሃሌ ሃሌሉያ ሰሎሞን ይቤላ መላእክት ርግብ ሰናይት ፍናወ ዚአኪ ገነድ ኬያቄ ሃሬ ለጣይቃው ከደግዮ ማይደረ ለሎለ ተላልከ እግዚኦ ምድረከ ሃሌሉያ ሃቤ እንቲአየ ሰናይ መዓዛ ወበሎ ነገራ በሰላም አርየነ እግዚኦ ሰላማ ሰላም ወሰላም መንፈስ ቅዱስ የሃሎ
ማይገር የገሙ አሃውን ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን አምላኽና መዝሙርና ጸሎትና ሁሉ ተቀበለልና ሕጂ ነርጎ መስዋዕት ድማ ኣብ ቅድሚኻ ቅቡል ግበረልና በረኸት ኣዴና ቅድስት ድንግል ማርያም ክፈለና ብሕማም ዘለዉ ፈውሰልና ብሓዘን ዘለዉ ጻናንዓልና ተጨኒቖም ዘለዉ ርህወሎም ዝብላዕ ስተ ስኢና ኣብ ጸባ ዘለዉ ድማ ኢድካ ኢድ በረኸት ዘርግሐሎም ኣምላኽና ብስጋ ብነፍሲ ተኣስሩ ድማ ናፃ ኣውፃልና ነፍሳታ ግብርቲ ካይማቲከ ኖ ሃብተ ማርያም ወለተ መድህን ወለተ ማርያም እግዚኣብሔርያ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንጽናዕ ሃባኻ ይመስኻ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣምየን ኦውዘት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልና ኸድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛ ርእሶምን ምእንታኻ ንጹህ መስዋዕቲ ብዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ነቲ ዘይትጠምቀ ዘውፅዎ ምስኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ነቲ ካህን ዳኣስኢም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ኩነስኻ ደኣ ስለምንታይ ከንቱ ኮንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር ባዕሪ ቤተ ክርስቲያን ንደገ ከተውፃእካ እያ። ባዕዲ ማእኸላ ስለ ዘይርከብ ንስኻ ንዘለዓለም ናብ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመፀ ግዜ ሕፁይቱን መርዓዊ ማዕፆ ትኸፍተሉ ትምግቦ እውን ባዕዲ ገናይ ተዋህበን እሞኻዊ ይጥዕምን እዩ። ኣብ ግዜ ከብካቡ ስጋ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ሕያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰረአ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ሕያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርዛሖ ግዜኣን ቤተ ክርስቲያነይ ካህንፃየ ናይ ስእሊ ኣብ ደገታት ቅጥፊ እዋን ከናውፅዋና ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኾን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ። ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ባይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ እጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕካ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነቱ ሕቲ ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ባይ ብቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንስምባረትካ ንስዖም ተቐበል ናይ ዘለኣለም ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእናሓስበን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈታሕና ናፃ ዝወፃናን ግበረና ንኩሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻን ፍትሓኒ። ኦ ጎይታ ኣይርፍ ነብሲ ኣቡነ አንቶኒዮስ ንብፃን ጳጳሳትና በመቃሪስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ ንኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣነጉንሲስን ኣንበብትን መዘምራንን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም። ኦ ጎይታ ብቆና ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር። ኦ ጎይታ ነብሳተ ኣግብርቲ ጓይማቲከ ኖህ ሃብተ ማርያም ወለተ መድህን ወለተ ማርያም እግዚአ ሃረያ ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጓዝን ኣድሕነና። ብክሕደትን ብርክሰትን ምስ ክሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም እንርሓቅ ግበረና። ኦ ጎይታ ፍቓድካን ድሌትካን ኩሉ ሰዓት ክምፅም ሃበና ስምና ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ይወፅእ ሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን።
بسم آبن والدن منفس قدسن حدا أملاخ منفس قدس فاقب سمايات وريدون از مسوات زد صلالان زعل زياغ دي تفرحيا زا سعى زياغ دي تسميا سلام ايزيابير مساين مس كلكم من تقولوا بسمونان بفرهاتن قومون صليون ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ይበል ፈላሲ ዘገሃበ እግዚአብሔር ይፈልጠኒኖ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ويتعكس كيف سمو صلاة كده ويقاتم قرآن يسرد بيت كريستيان اسمع سنة كهزياب وعسى قومة إدمانه ሰማያዊ ንጉሠ ሥጋ ወመንፈስ ከመዝ አሉነ ሐዋርያት አብተሪሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ህብስት ዘወረደ እምሰማያት ጎይታ ነዚ ቁርባን እዚ ንኣኻ ዘምፅኡን ምንቶም ዘምፁን ዘክር ንኩሎም ድማ ብዝበለፀ ብዝበለፀ ድማ ብዛዕለ እዚኣ ነባኻን ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ግብርን ዝኾነ ናባረትካ እማኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ኣይትሕደጎም ኦ ጎይታ ገጽካ ደሎ ኩናትካ ገጽ ዘለኹሞ ገጽካ ኣይትምለስ ተቆጢኻ ድማ ካብ ባርያኻ ኣይትፈለ ረዳእ ኩነና ኣይትግደፈኒ ኣምላኸይን መድሓኒን ኢኻ መሸለል ኣይትበለኒ ኣብ ልጆች ኢየሱስ ክርስቶስ ወዲ ህያው እግዚአብሔር አግየስ መንተስ ፓልማ መጠን አልያትንን አሜን ክርስቶስ አምላክና ዝህብስ ዝንሰተ ኃጢአት በኻኸውም በሐቅ ቢያመን ከዓተብ ቤትካውን ባርኽ በኃይልኻ ቀድስ መንፈስ ከአጥና ዝህብስ እዚ ስሬት ኃጢአት ዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ወፍታን ምሽታን ከም ዝጎነዙኻ ከም ዝሰመርካሎም ንዓና እውን ስምረልና አሜን ካብ እግዚአብሔር ኣብ ስሬት ኃጢአት ንምርካብ ዝምስጋና ዝዚ ዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና በረኻ ቁርባን አቤል ተቀበል ውሽጢ መርከብን አብርሃም አብ ርእሰ እምባን ኤልያስ አምባ ቀን መለፍ
نداويت أباب دورنا إياه بساويتا بيت مقدس كنت سانتيم كم بلد تقبلك كمن ربطو سبكار قرباني حتى باري قربان قربان تقبل بجحات ياتيون بز عالم زم زم نسنسنا وقف ديو لو من كل ساعة نزل عالم عالم أبيت እግዚአብሔር ቃል ዘላለም ከነብሬ ምስጋና وكريستوس أملاخنا ناي بحق قويتانا بقانا ناي قليلا أمسو أخانا مرعى صغير كم مزبارك كلم نتماي وينا وين زلوت كايو نزاب كرمي خاز غارو منكم أكبر حجوم باركو أنسى هايو من كل سعني وات نفسنا سكانا منفسنا يكون أو أول منفس قدوس مسانا قن مو إندسان حقوسن ملأن سناي نقرني واتن مدحانيتن سرت حتياتن لبونا نفوسن مغر منفس قدسون يكون لمن كل سعن زال عالم عالم بحق سب زخون كخاب كوردم كان الساتي ونصهون طعمن بركة يغن آمين كله زحز እግዚአብሔር أملاخنا بروخيو آمين والد واحد قويتانان مدحنان يسكر السوسون بروخيو آمين كلنا مسنعن منسهن زغنا منفس قدسون بروخيو كله زحز እግዚአብሔር أملاخنا بروخيو آمين والد واحد قويتانان مدحنان يسكر السوسون بروخيو كلنا مسنعن منسهن زغنا براكليتوس منفس قدسون نصوهيو زال عالم معرن زخون ونسلوس قدوس آب ولد منفس قدوس كبرن مسكانا نقبع من كل ساعة زال عالم عالم أبوتاتين حواتين منتين من تزمس واتزن صليو لمن كايو كل يسمعها نايت بخور خريستوس كهنا زخونو ناي ملك صديقن أرون زكرياسن مسوات استقبل مسوات قان قربان كان يقبل الكام سمايات نبر أبونا سكاي قدس فاتكا تاب سمايكم دمنا علت نجيرانا روحينا بدلنا ناوسانا نتقلنا قلوه فالنا برفنا منجستن حايلن يشدوس كبير ملاك سلامتا سلام بحلنا غهي دنقل يخي أدك جابير كويتا سراوي سلام لك اللخون سخي خبن السبرغ فراغ السخون بروغيو وملتا سقا جابير بلاخيو وفس داسي بالكي أتيتنا حالنا فغور والدخي يسوس كريستوس من دانا آمين أباي قسيس قدس صلاة كذكرني እግዚአብሔር ንኽሕነትካ ይሓልዋ መስዋዕትኻ ቁርባን ካንውን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመ ኦ ጎይታ ከተድሕነኒ ስመ ኦ ጎይታ ከተድሕነኒ ስመ ኦ ጎይታ ከተድሕነኒ ስመ حنساب أبزت زلنا يو بفرحات እግዚአብሔር ጸጥልና ንቆም
አሃዱ አሃዱ መንፈስ ቅዱስ ኩልክሙ አሕዛብ ኩሎ ምህረቶ ላዕሌነ ስብሐት ለአብ ወወልድ ወመንፈስ ቅዱስ የዚያኔ ዘልፈኔ ወላ ለዓለም አሜን ሃሌሉያ አሜን
እግዚኦ ለኩል ከሞ አኩ እቶ ለገባ ርእሰ ናያ ትላ እልየነ እግዚአብሔር ማሪ አቡሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ንዝገበረልና ይቅረ ባህል እግዚአብሔር አቦን ጎይትና አምላክናን መድኃኒናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን ይሕልውናን ኣቕሪብናን ተቐቢልናን ተማኽበናን ኣፅንሕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጆም ብዘቕድስ ስዕለት እዚኣን ብኩሉ ዘመን ህይወትና ብፍፅም ሰላም ክሕልወና ዚአ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ እትሕዛቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ሰወርካናን ዝረዳኸናን ዝሓለኸናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቐብካናን ዘፅናዕኸና ክሳዕ እዛ ሰዓት እያ እውን ስለ ዘብፅሕኻና ነመስግነካ ኣሎና እንተ ዝንቱ ንስእለከ ወነሃስስ እምነሂሩ ትከ ኦ መፍቀርየ ሰብ ኦ መፍቀር ሰብ ስለዚ ልምነካ ኣለና ነዛ ቅድስ ስዕለን እንድምነካ ኣለና ካብ ምሕረትካ እንደልለና ነዛ ቅድስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡኡን ጎድን ዝኾነ ኩሉ ግብሪ ሰይጣንን ምክሮ ፍኣት ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ብጣዕሚ ዝሓይሽን ኣዘልና ተመን ቅርቢትን ኩሉ ሓይሊ ፀላን ክንረግፅ ስልጣን ዝሃብካና ንስኻ ኢኸም ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓኒና ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕረታን ብሳኻ ማዕረ ምሕሮም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ሎምን ኩሉ ሰዓን ዘለኣለም ኣለም ተንስ
ጸሎት እግዚኦ ለሳለላ ለኩልክሙ ደጊምና ኩሉን ዝሓዘ እግዚኣብሔር ኣቦን ጎይታናን መድሓኒናን የሱስ ክርስቶስ ንልምን ኣሎና ኣብ ውሽጢ ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡእን ጉሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግሥተ ሰማያት ይቀበለሎም ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ጸልዩ በእንተ ለያብውኦ መባ እግዚኦ ለዘላለም ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንተ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ኸዓ ካብ ሓውልነትካ ሰናያት ልምን ንምሕፀንን ኣለና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንስጋ ክኸውን ለውጦ ኣብዚ ጽዋዕ እዚ ተቐዳዊን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ርጉእን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ የረብኻን ብሳኻ ማዕረ ምሑም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም በምሳል ሰለስተ መዓልትን ሰለስተ ሌሊትን ዝነበርካሉ መቓብር ኣብ ዝበሩቕ ፃሕሊ ዝንጌርና ኣለና እሞ ነዳውን ስጋኻ ከም ዝገነዙ ከም ማርያ ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኸቦም እዮም ሎምን ኩሉ ሰዓት ንዘለኣለም ዓለም እግዚኦ ንሰግድ ወንሴብሐከ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ
ካባናን ኃጢአትና ማሰት ዝበጥኽካ ኣብ ገጽ ቅዱሳን ደቀ መዛሙርትኻን ንጹሓን ኣገልገልትኻን ኦፊልካ መንፈስ ቅዱስ ተቐበሉ ንዝሓደክሙሎም ሓጢኣቶም ክሕደገሎም እዩ ንዘይሓደክሙሎም ግና ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ንስኻ ኦ ጐይታና ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርዩ ኩሉ ማእሰርቲ ዓመፃ ክፈትሑን ከኣስሩን ስልጣን ክህነት ሂብካ ኢኻ ሕጂ ኸ መፍቀሪ ሰብ ካብ ምሕረትካ ንልምን እንደልና ኣሎና ምእንቲ እዞም ኣገልገልትኻ ኣቦታተይን ኣሕዋተይን ምንታይ ምእንቲ ድኹም ዝኾንኩ ኣገልጋሊ ኢኻ ምእንቲ እዞም ኣብ ቅድሚ መሰዊ ኢኻ ርእሶም ኣድኒኖም ዘለዉ ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማሰርቲ ሓጢኣትና እውን ብተኸልና ኦ ጐይታ ብፍልጠት ይኹን ብዘይፍልጠት ብተንኰል ኮነ ክፍኣት ልቢ ብግብሪ ኮነ ምዝራብ ወይ ከዓ ፍልጠት ብምስኣን እንተበደልናካ ንስኻ ናይ ሰብ ድኻም ትፈልጥ ኢኻ እሞ ልዋፈቅ መፍቀሪ ሰብ ጐይታ ኩሉ ፍጥረት ናይ ሓጢኣትና ስርየት ሃበና ኦ ጐይታ ባርኸና ቀድሰና ነፃ ግብረና እንፀኸና ፍቱሓትን ነፃ ዝወፁን ግበረና ንኩሎም ህዝብኻ እውን ፍትሓዮ ፍርሃት ስምካ ምላኣና ቅዱስ ፍቓድካ ምፍፃም ኣጽንዓና ልዋህ ጐይታናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቐርብ ኣሎና ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም አሜን። ኦ ጌታ ይቅር በለና። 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 አሜን። ኦ ጌታ ይቅር በለና።
አሜን። ወጎይታ ይረበለልና አሜን። ወጎይታ ይረበለልና አሜን። ወጎይታ ይረበለልና አሜን። ወጎይታ ይረበለልና ተሳሃለነ ለኩል ከሞ እስለመ ስገድ
ሰለስቱ አሐዱ ሰዓት ቡሩኬ ሰባምኔኪ እስመ መጻእከ እግዚአብሔር አምላኽና ቀደም ቤት ባርያኻ ኢያሱ ወዲ ነዊየ ቀጽረ ኢያሪኮ ኸም በፍረስካ ከምኡ በኣይ በቓል ባርያኻ ቀጽረ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር ምሳኺ እዩ ንስኺ ካብ ኣንስቲ ብርኽቲ ኢኺ እርሱ እውን ብሩኽ እዩ ናብ ክርስቶስ ወዲ ክለምንል ኃጢአትና ተሓገልና ስብሃት ወክብር ለስሉስ ቅዱስ ይደሎ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሎ ወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሎ አብ ወወልድ ወመንፈስ
ومنفس قدوس رسلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو والد ومنفس قدوس وريسلوس كل جزية يزيني وزلفن والعالم عالم أبوي قسيس بقدس صلاتك ذكرني እግዚአብሔር መስዋዕትኻ ይምዕዝ መዓዛ ዕጣን ክህነትካ ብጽድቂ ይሓሉ ናይ በኹሪ ቤተ ክርስቲያን ክርስቶስ ዘለዉ መልከ ጸዲቕን ዕጣን ኣሮንን ዘካርያስን ዝተቐበለ ይቀበለልካ ይፍቲ ተንሥኡ ለጸሎት ሕይወት ተሳለኒ ሰላም ለኩልክሙ መንፈስከ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሃቲከ ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ يزيني وزلفني والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يزيني وزلفني والعالم عالم سبحات وكبر لسلوس قدوس يدلو والد ومنفس قدوس رسلوس كل جزية يزيني وزلفني ولا عالم ጎይታ ኢየሱስ ክርስቶስ ተስፋ ገብረሎ ንጽቡቅ ብዙሓት ዝግደስን ቃል ኮፍ ዝበለ እዩ ኩላቱም ጥቅልሶም እምበር ብናይ ኢየሱስ ክርስቶስ ኣይግደሱን ጢሞቴዎስ ግና ከም ሓደ ቅዱስ ንሰቡ ምሳይ ኮይኑ ወንጌል ምግልጋል ብቕዓቱ ከም ዘርአየ ትፈልጡ እዩ እምበኣር ኩነታተይ ርኤ ንቁጡፍ ክሰደልኩም ተስፋ እገብራለሁ ናይ ኣብ በረኸት ናይ ወልዲ ፍቅሪ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ኣብ ቅዱሳን ሐዋርያት ከም ዝወረደ ይመኩን ኣለለይ
ቅዱስ ሰላም የመልእክት ሕዋሴርያነ ዘነሳይከ አክሊለ ዘአል ወጸሊ በእንቲአነ ያድኅነ ነፍሳተነ በቤዛ ሳይቶ ወምሕረቱ በእንተ እግዚኦ ሰላም ለኩልክሙ ናይ ጎይታናን አምላክና መድኃኒና ኢየሱስ ክርስቶስ ሐዋርዩን አገልጋዩን ቅዱስ ጴጥሮስ የተናገረ ቃል እዚሁ በረከቱ ምስጉልና ህዝበ ክርስቲያን ይሁን አሜን። ካልአይቲ መልእክቲ ጳውሎስ ምዕራፍ 1 ቁጽሪ 7 ክሳብ 11 መንፈሳውነት ከህውነት ኣብ ህውነት ድማ ፍቅሪ ወስኹ እዚ ነገር እዚ እንተ ኣለኹም ናማባለውን እንተ ከረ ንጎይታና ኢየሱስ ክርስቶስ ከይፈለጥኩም እዩ ሃካያትን ዝየፈረዩውን ኣይክትኮኑን እዩ እዚ ነገር እዚ ዘይብሉ ግና ኣርኪቁ ዘይርኢ እውር ሰብ እዩ ካብቲ ናይ ቀደም ኃጢአቱ ከም ዝነጻውን ዝረሰ እዩ ስለዚ ኣቱም ኣሕዋትና ንጽውዓኹምን ምራሃይኩም ክትጽንዕዎ ኣዝኹም ተጋደሉ እዚ እንተገበርኩምሲ ከቶ ኣይክትወድቁን ኢኹም በዚ ድማ ናብቲ ናይ ጎይታና መድኃኒና ኢየሱስ ክርስቶስ ዘላለማዊ መንግስቲ ምእታው ምልኣት ኪወሃበኩም እዩ አቱም አሕዋተይ ዓለምን ፍትወቱን ኩሉ ኃላፊ እሞ ነዚ ዓለም እዝን ኣብዚ ዓለም ንዘለዎን ኣይትፍተዎ እግዚኦ ተሳለነ ከመ ጎይታናን አምላክና ናይ ወድኻ ክብሪ ወንጌልን ምስጢርን ንቅዱሳን አገልገልትኻ ሐዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብ ጸጋኻ ዝሃብካዮም ዘይምርመር በዚ ምሕረትካ ክሳዕ ወሰን ዓለም ከሰምሩ ዝሰደድካዮም ንስኻ ኢኻ ኦ ጎይታ ንኣና እውን ርስቶምን ብፅሒቶም ንምውራድ ዝበቕዓና ትገብረና ንልምነካ ኣለና መገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ብቲ ድኻሞም ክፍሊ ክህልወና ጸጋ ከሃበና ወቀባ ለቤተ ክርስቲያንከ ቅድስ እንተሳረርካ በእንቲአሆሙ ወባርክ
ላይለ አባግ አመርየትከ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ በኢየሱስ ክርስቶስ እግዚእነ ዘቦት ለከ ምስሌሁ ወምስለ ቅዱስ መንፈስ ስብሃት ወይእዜኒ ወዘልፈኒ ወለዓለመ ዓለም። መሰረት ሕጊ ካብ ዝኾኑ ንጹሓን ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ምስለ ነብሲ ኣግብርቲሁ ኖህ ሃብተ ማርያም ወለተ መድህን ወለተ ማርያም እግዚአ ሃርያ ምስለ ኩሎሙ ሰማይታት ኤርትራ ለዓለም ዓለም ኣሜን። ግብሪ ሃዋርያት ምዕራፍ 27 ካብ ፍቕዲ 1 ክሳብ 8 ናብ ኢጣልያ ብመርከብ ክንከይድ ምስ ተመደበ ንጳውሎስን ንገለ ካልኦት እሱራትን ነቲ ኣብ ሰራዊት ቄሳር ሓለቓ ሚእቲ ዝኾነ ዩልዮስ ዝስሙ ኣመሓላለፍዎም። ንሃገር ኤስያ ዝነቐለት ካብ ኣድራሚጢስ ዝመጸት መርከብ ጌርና ጉዕዞና ጀመርና። ኣብ ተሰሎንቄ ዝነብር ኣርስጣርኮስ ዝተባህለ መቄዶናዊ ድማ ምሳና ነበረ። ንጽባሒቱ ኣብ ሲዶና በጻሕና። ዩልዮስ ከዓ ንጳውሎስ ብጽቡቕ ገጽ ናብ ፈተውቱ ክበጽሕ እሞ ካብኣቶም ረድኤት ክረክብ እውን ፈቐደሉ። ካብኣ ተበጊስና ከዓ ንፋስ ብቕድሜና ስለ ዝኾነ ብትሕቲ ቆጵሮስ ሓለፍና። ብጥቓ ቄልቅያን ጳንፊልያን ዘሎ ባሕሪ ሓሊፍና ናብታ ኣብ ሃገር ሎቅያ እትርከብ ሙራ ትበሃል ወደብ ኣተና። እቲ ሓለቓ ሚእቲ ኣብኣ ናብ ኢጣልያ እትኸይድ ካብ እስክንድርያ ዝመጸት መርከብ ረኸበ እሞ ናብኣ ኣስቀለና። ብዙሕ መዓልቲ ገፈፍ እናበልና ተጓዕዝና። ብጭንቂ ድማ ኣብ መንጽር ቄንዶስ በጻሕና። ናብኣ ከይንቐርብ ንፋስ ምስ ከልከለና ከዓ ንቀርጤስ ከውልና ጌርና ብመንጽር ሰልሞና ሓለፍና። ብብዙሕ ጭንቂ ጸግዒ ምስ ሓለፍና ኣብ ጥቓ ከተማ ላስያ እትበሃል እትርከብ ጽብቕቲ ወደብ ናብ እትበሃል በጻሕና። ናይ እግዚኣብሔር ቃል መልአ ዓበየ። ኣብ ቅድስቲ ዝኾነት ቤተ ክርስቲያን በዚሑ ተወሰኸ። ብጎይታ ኢየሱስ ዝኣምኑ በዝሑ። ንስሙ ምስጋና ይኹን ኣሜን። ቅዱስ አንተ አምላክ ኩሉ ቅዱስ ቅዱስ አንተ ዋሕድ አንተ ቃለ ቅዱስ ቅዱስ አንተ ስተአምር ኩሎ እግዚአብሔር አምላኽማ መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዲ በጃኹም ብሕጊ ዓዳሊኻ ዘውረድካሉ ኦ ጎይታ ከም መስዋዕትና ዝመዓዛ ጣዕናን ተቐበል ኣብ ክንዱ ድማ
بسالخان معرض كان قبل علي العقلنا كاب كل صيجنا حتياتنا نصحكم كون قبرنا او مفكر سبب كرمنا نصلنا خامس كان خنا قرقز وقعنا قبرنا بكل زمن وتنا بحق بنصلنا كوينا بدستان بحق وسن كان قلقل أبقعنا سلام لكلكم بيتا قوسن كسع وسن على الزلانة حواريات قوي زخون السلام حنت قدس بيت كريستيان كذكران لمن قالونا آمين وقويتا يغرب لنا وقويتا عيرف نفس أبونا أنطونيوس أما قصة سماي دمام صارقان أحد الرحل لو خمزي بلنا باقي كاين خون من طال تخلا ديابلوس كي باتاتنا ناخوانات تفلي منافقان كي سالقنا بكندو روح حلاوي أمن برم برد آمين كرا ليسون كزيو تسالنا وإذا محضرنا ذكر من باركم من قدسن بصيتين بزغانات بزي السخاب بزي مسنغال بزي مكورات فغار قبرو سقاخا عدلو بيت نس بيت بقناعتي هاي ما نزعرف بوتاتنا نديتاتنا نحواتنا نحاتنا ذكرهم بيت صلاة بيت نصنان بيت برغة دماغ برمنا عنا ناقل قلتخان بدحرينا نزمس تولدن سقاها خسع مودات على من وإلهاب آمين وقويتا يغرب لنا وقويت أملاغي تنسم صلاة غيب بتنو قدسم برغن سم كاسلو سبات كاب كرم كس خير حافظ بغاقنا كل جزية فقار كابو زقبرو ببركة الفن إلافات تلفت إلافات مرغات غن بحال ودخا مسقانا سلطانا مسؤول مسمان فز قدسم بوزر لك عالم كل سعن زل عالم عالم آمين تنملك كبرست ملاخي قدس غلق زيادن قول لا يتاملاك عد كرستوس داسي بالك سيوالك عرقلنا صلتنا نبل علينا فور ودغ عرقلنا آمين حاكي نايسلك برهان زغانا كرستوس أملاكنا زولد كلنا داسي بالك ونسيت دنقل نفساتنا محرت قبرلنا حتياتنا كحرقلنا نبقيتانا لمنلنا ودنقل مريم قدس نستن ولايت أملاك داسي بالك حبيبي تدك سابت لمني حتياتنا كحرقلنا نبكرساس ودخل منلنا حق نقص زغن كون سترنقل داسي بالك وناي بحريناتم كحت زغن كداسي بالك ونعمان يد أملاخنا زولد كلنا داسي بالك ويتانا يسوس كريستوس ناي بعك متعرق زغن كمحرت قرو حاطياتنا من تغعر قلنا كذكرنا لمنا كلنا
ለሚካኤል ወስራት ለገብርኤል ዋተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀረ ህዝብ ለሳሙኤል ናውሉ ተቀበለ ጴጥሮስ ወድጌልታ ለዮሐንስ ወመድላ ለአቡነ ጳውሎስ ሄዶ ብርሃና ለቤተ ክርስቲያን ውስተ ቀርሳ ዘይትለዓል ኩሉ ሕፃን ወተገወነ ማርያም ድንግል ጽሕት ሰምራ ወአሰገ ወለተ ለማይደረ ፍቁር ወልዶ ወክህነት አሮን ለዘካርያስ ገብርዋ በሸንበቴር ወአሮን ካህን በማእከላ ያድርግ ሕፃነ ይሰግዱ ሎቱ ወኪሩቤል ይትሳረውን ዘይብሉ ቅዱስ ቅዱስ እግዚአብሔር በአባይላፍ ወክቡር በውስተ ቅዱስ ካብ ቅድስት ድንግል ማርያም ዝተወልደ ጌታ ይብረ በለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዘጠምቀ ኣብ ዕንጨይቲ መስቀል ዝተሰቕለ ኦ ጌታ ይብረ በለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣሳታን ካብ ሙታን ተፈልዩ ብምስጋና ኣብ ሰማይ ዛዕረገ ኣብ የማነ ኣቦ ዝተቐመጠ ንሔዋንን ንሙታንን ክፈርድ ከመሓድሽ ክመጽእ እዩ ኦ ጌታ ይብረ በለና ምስጋና ምስጋና ንወልድ ምስጋና ንመንፈስ ቅዱስ ይሁን ሎሚ ኩሉ ሻዕ ንዘለዓለም ዓለም አሜን አሜን ይሁን ይሁነልና ቅዱስ
ዘእግዚአብሔር ያሃሉ ምስለ ኩልክሙ ለአምላክነ ህልና ልብክሙ እግዚአብሔር አብ ወሃብ ብርሃን ይሁን ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝኽሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ መዐቀብ ፀንባዕ ዘውፃእኸና ዘይርከብ ብርሃን ከዓ ፀጋኻና ነቶም ማኻና ምን ካብ ማሰርቲ በፂሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልመና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና ዘልየና ፈሪጡ ፍቓዲበና ብዘይምጥርጣር ቅንፅሑ ከለና ሰማዓና ዘይምርመር ብርሃን ኩሉ ሰራዊት ሰማያት ናይቶም ሓድሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳትካን ስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሔ ብሕማም ዝተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማትካ ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራት እዩ ኩሉ ሳብ ልዕሊ ቅዱሳኑ ዘብርህ ፀሓይ እዩ ብምድብታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእኸ ዘላወይ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳ ጊዜ ናባኻ ነቐርብ ኣለና ዘይልወጥናትካ እምነት ኣፍካና ብኡኻ ማሰረት ሞት ክንስዕር ገበርካና
ካብ ሰብ ምራሕቲ ኮኑ እቶም ማእኻ ዝኣምኑ ቅንዑልና ዝሃብካ ንስኻ ኸ ንኩሉ ሓይሊ ጸላይ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረካና ጐይታ ነቶም ድልሙንኻ ስምዓዮም ጐይታ እዞም እንልምነካ ናይ ንከሰት ኣብ ግዜ ክስስ ኣብ ልዕሊ ጸላይ ነዳዖት ሃበና ካብ ምጥላት ጸላ ኩንሕሎ ዘየቋርፅ ጸሎት ሃበና ኦ ዘላብና ክስማዕ ንመበለት ኣጻነና ዘኽታማት ከዓ ተቐበል ብሓጢኣት ንርኩስ ስብረትካ ንጽንዓ ሻለ ብምንጥፋት ምለስ ኣብ ቤት ማእሰርቲ እንተሎ ኣድሕና ጐይታናን ኣምላኽናን ብሩኽ መንግሥቲ ናትካ ይመኑ ኩልና ጸግዑ ኩነና ስመለከ እግዚኦ አምላክነ መንግሥት ብሩክ የሚበሉ መላእክተ ሰማይ በኪዳነ ቃሉ ሱልስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ቀረበለልና ጸሎትና መስዋዕትና ዕጣንና ሁሉ አምላክና ስራ ተቀበለልና ንዓኻ ንክብሪ ንዓና ድማ ገጽካ መርአይ ይግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና ኣብ ሕማም ዘለው ፈውሰልና ነንዝሓዘኑ ጸናናዓልና ድራ ለሲኖም ጭንቁ ዘለው ድማ ናይ በረኸት ኢድካ ዘርግሓሎም ስራት ፍትሓልና ምሩኻት ንዓዶም መለሰልና ፋሕ ዝበለ ኣክበልና ኣብ ፀበባ መከራ ኣብ ሽግር ኣብ ህንቲ ዘለው ኣብ እህንታ ዘለው መሰረ ፍጠረሎም ዝወፈሩ ድሓን የተወልና ዝገሹ ድሓን መለሰልና ኩሎም ወሊድና ንዕብዮም ዘለና ወዳቶም ኣወዶም ዓበይቶም ንኣሽቶም ባርከልና በረኸት ኣዴና ቅድስት ድንግል ማርያም ክፈለና ነብሳታ ኣግብርቲ ቀዋይማት ይኮኖ ሃብተ ማርያም ወለተ መድህን ወለተ ማርያም እግዚአብሔር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣምላኽና ንጽንዕ ሃባኻ ይመስኻ ጸናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት ምግብና ሎሚ ንሕና ዝበደሉና በደሎም ከም ዝሓደግናሎም በደልና ንሕነዘልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሚን ኦ እግዚእትየ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለኪ ንስኺ ካብ እንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕትት ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሕግና ናብ ፍቑር ወድኺ ኢየሱስ ክርስቶስ ንታና ምሕረት ለምንልና ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ሳኺሩና ለምንልና ኢየሱስ ክርስቶስ ቅዱስ ንአብ ንወልድ መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም
ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንሳን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክብሪ ብዛዕባ ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓይንትኹምን ሰምዓ ዘሎ ኣዛንኩም ንሳት እዮም ዘለካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቕዓት ግበረና ወከማሆም ለነኒ ረስየነ ድልዋነ ንስማዕ ቃለ ወንጌልከ ቅዱስ በጸሎቶሙ ለቅዱሳን ጎይታ ካባኻ እንደልየ ክንረክብ ኣብ እንጽልየሉን እንልምነሎም ክንዝክሮም ዘኩርናን ዝበልና ዘክሮ እግዚአብሔር ኣምላኽና ብሞትን ዝቐደሙን ኣይርፎምን ዝሓንበቑ ተፋጒዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መተንሲ ንስኻ ስለ ዝኾንካ ምስጋና ክሳብ ኣርያም ንዓኻ ነቕርብ ኣለና ንዘለኣል ገሰጸኒ እግዚአብሔር ወለሞት ሰብ ባሕቱ ይመጠወኒ ዓርሁ ወሊት ኣናቅጽ ጽድቅ ገሰጾ ገሰጸኒ እግዚአብሔር ወለሞት ባሕቱ ይመጠወኒ አርኅወሊተ አና ጽድቅ ገስጾ ولقد باهت ገስጾ ገሰጸኒ እግዚአብሔር
ባሕቶይ መጠወኒ አነ ወሊደ አና ጽድቅ ሴቶ እግዚአብሔር ንኹሉ መንፈሳዊ በረኸት ንኹልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዜን በብሰዓቱን ብምፍራህን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓናን መፍቀር ሰብ ንቅዱሳን ደቀ መዛሙርትኻን ንፃና ወርያትካን ክሳዕ ወሰነ ዓለም ሰደድካ ምስኻ ናይ መንግስትኻ ወንጌል ክመርዎም ክሰብኩን ኣብ ውሽጦ ዝብኻ ዘሎ ኩሉ ደዌን ኩሉ ሕማምን ክሕውን ካብ ዓለም ኣቐዲሙ ዝነበረ ሕቡብ ምስልካን ዝለኣካዮም ንስኻ ሕጂኻ ጎይትና ኣምላኽና ብርሃንካን ፅድቅኻን ላእኸልና ናይ ልብና ናህልና ኢልናን ዓይንቲ ኣብርሃልና ቃል ቅዱስ ወንጌልካ ብትብዓት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሰናይ ፍራ ብሂወትና ክፈሪ ባርኸና ንህዝብኻ በሳቅ ተሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር አምላኽና ብሩኽ እዩ አመስግንዎ ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ
እግዚአብሔር ምስለ ኩልክሙ አማን ቅዱስ በከ ዮሐንስ ቃለ ወልደ ክርስቶስ ኩሎ ወጎይታ አምላኽና ነመስግነካ ኣለና ብወንጌልካ ምርሓና በቃልካ ምርሓና ወጎይታ እግዚአብሔር አምላኽ ቃልካ ሰሚዕና ክንገብር ፍረ ክንፈሪ ደግፈና ነብሳት አክበርቲ ከዋይማት ኢከም ኖ ሀብተ ማርያም ወለተ መድህን ወለተ ማርያም ወለተ እግዚ ገነት መንግስት ሰማያት ዕርፈልና ሽምካ ክንፅውዕ ብቕዓት ግብረና ብሰማያት ነብር ኣቦና በቃልካ በደሎን ከም ዝሃልግናሎ ናይትትወና መንግስት ክብርን ዘላለምነት አሜን። ቅዱስ ገብርኤል መልአክ ሰላምታ ሰላም ለኩለኹ ብሕና ድንግል ኸይር ስጋኹን ድንግል ሰራዊት ሰላም ለክለኹ ንስኺ ካብ ኣንስቲ ፍርኽቲ ፍረ ከርስኹም ብሩኽ እዩ ምልዕተጋ እግዚአብሔር ምሳኺ እዩ ኦ ፍልጥቲ ደስ ይበልኪ ሓጢኣትና ሰሪየልና ነፍቅር ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን። ነዋ ወንጌለ መንግስቶ ወጽድቆ ዘአውፌኒ አውፌከ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 15 ካብ ቁጥሪ 12 ክሳብ 25 ከምቲ ኣነ ዘፍቀርክኹም ንሓድሕድኩም ክትፋቐሩ ትእዛዘይ እዚ እዩ።
ሰብ ንህይወቱ ኣብ ክንዲ ዓርኹ በጃ ክሕልፍ ካብ ዝዓቢ ፍቕሪ የልቦን ንስኻትኩም ዝዝኣዘዝክዎም ዘበለ ኩሉ እንተገበርኩም ዓርኾ ኢኹም እቲ ካብ ኣቦይ ሰማዕኽዎ ዘበለ ንስኻትኩም ንዓኻትኩም ስለ ዘፍለጥክኹም እየ ዓርኾይ ዝበልክኹም ባርያስ ጎይታኡ ዝገብሮ ኣይፈልጥን እዩ እሞ ደጊም ባሮት ኣይብለኩምን ኣነ ሓረኽኹም እምበር ንስኻትኩም ኣይሓረኹምንን ክትከዱን ፍረ ክትፈርዩን ፍሪኹም ንባሪኽ ክኸውን ነቦይ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብክኹም ንሓድሕድኩም ክትፋቐሩ እዚ እእዝዘኩም ኣለኹ ዓለም እንተጸላእትኩም ንዓይ ቅድሚኹም ከም ዝጸልኣትኒ ፍለጡ ካብ ዓለም እንተትኾኑስ ዓለም ነቲ ናታ ዝኾነ ትፈትዎ እያ እሞ ምፈትወትኩም ነይራ ኣነ ዳእየ ካብ ዓለም ዝሓረኽኹም እምበር ካብ ዓለም ኣይኮንኩምን ስለዚ ዓለም ትጸልኣኩም እያ ነቲ ባርያ ካብ ጎይታኡ ኣይዓብን እዩ እየ ዝነገርክኹም ቃል ዘክርዎ ንዓይ ሰጒጎምን እንተኾይኖም ንዓኻትኩምን ክሰጉኹም እዮም ቃለይ ሓልዮም እንተኾይኖም ከዓ ቃልኩም ክሕልዎ እዮም ግናኸ ነቲ ዝለኣኸኒ ኣይፈልጥዎን እዮም እሞ ስለ ስመይ እዚ ኩሉ ክገብርኹም እዮም ኣነ መጽየ እንተዘይነግሮም ሓጢኣት ኣይምኾኖምን ነይሩ ሕጂ ግና ንሓጢኣቶም ምኽንያት የብሎምን እቲ ንዓይ ዝጸልኣኒ ነቦውን ዝጸልኦ እዩ ካልእ ዘይገበሮ ግብሪ እንተዘይገበረብሎም ሓጢኣት ኣይምኾኖምን ነይሩ ሕጂ ግና ርእዮምሲ ንዓይን ነቦይን ጸልኡና እዚ ግና እቲ ኣብ ሕጎም ብዘይ ምኽንያት ጸልኡኒ ጽሑፍ ዘሎ ቃል ምእንቲ ክፍጸም እዩ ዝኾነ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ወሐደ ላዕሌነ ስብሐቲሁ ስብሐተ ቃሉ ወእላሁ ቃለ አብያው ወቃል ማሕየዊ ቃለ እግዚአብሔር ወሥጋ ወማዘነ እግዚአብሔር ኣምላኽና ብዘይትምርመር ሰብ ብፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መብር ቁርባን ናብ እንቐርበሉ ግዜ ብሓጢኣን ትሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብጽድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻያ ኣብ ምፍቀር ሰብ ደጊምና ካብ ርያኻ ንልምን እንደሉና ኣሎና ንዓይኒ ምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓናን ንመደምሰስ በደልናን ብዝናት ነሰራሕናዮ መስተስረይን ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚኦ ለኩልከሞ እስላማ
መንፈስከ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣለና ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ሓንቲ ቅድስት ቤተ ክርስቲያን ዘክር ለኩል ተጊና ኩሉም ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይርብ ነፍሲ ኣቡነ እንጦንስ ንዓና ድማ ሓላዊ ሩሕሩሕ ኣብ መንበሩ ኣብ ኩንዱ እዋን ብረልና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመያ አይርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላውየ ኄር ወዐቃብየ ዲበ መንበሩ ዘሀገር አባየ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚኦ ተሳለነ ለኩል ምስለ መንፈስከ ኩሉን ዝኽእል እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምን ኣለና ምቁር ሰብ ካብ ርራኻ ንልምን እንደልና ኣለና ጎይታን ማሕበርና ዘክሮም ባርኮም ማህበረ
ምቁራፅን ብዘይምክልኻልን ቅድስን ንእትን ፍቃድካ ገብሩናትካ ኮነ ፀጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ንድሓር ዝመፁ ንዘለዓለም ዓለም ሰናይ መዋእልሃ ወአምላኸይ ተንሰሞ ጸላትኻ ይበተኑ ቅዱስን ብሩኽን ስምካ ጸለኹ ሰባት ኩሎም ካብ ቅድሚ ገጽኻ ይረሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትልፊት ኣይላፋትን ብሩኻት ሆኑ ብሓደ ወድኻ ምስውን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ንዘለዓለም ዓለም أملاكنا ووالدينا كل زهر بعد أملاكنا من أبو بيتنا أملاكنا من عن يسوس أقدمنا خمسنا قرنا هلاوي ومغنيات لزيبلو بكل زمنات هلو ينبر مجمرتان مفسمتان يبلون زي تفبران اللون نعمو مقراب زغيل يربون كلتا يكونن درستان نقصن عاي وستون نزل عالم زنبر حاد بين ينبر زي فلت سور يكونن انتايدا بوريتن بنبياتن برقص فهيتنا يوينا نفسو لقزا كلو عبر كلون فترة سلطان زلوائيو عبون ويتانان مرحانينان يسوس كريستوس زيابير حاديو علم كيت فترز تولد والد والد مسور معرزونه كلو سمايات سرعات سلطانات زفتره بحرواي زمن سبكهون زفقره بزي زيتوغاي كاب قدس دنجل مريم سقا لبسه بزي حكيات عبسان كم تبعبيه أبو حسود يترغبن بدهرزي بسقا مسكا مسكال تقبلوا موته بسالتاي معدي كاموتان تفري تنسى نابز الأخو أبو نابز سمات عرقه كاب أبز ترسى نعلم زلحانه مسابن وولدن هلو زغنه براكليتوس منفس صدقي سددلنا እግዚአብሔር ዝፈጠሮ ኩሉ ፍጥረት ንጹሕ ከምዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውፅኡ ጽፉ ከምዝኾነ ውላዱን ርኽሰት ዘይብሉ ከምዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሕሉ ፈጢርዎም እዩ እምበኣር ኣብዛ ስጋ ምስ ስጋ ዘይትመውትን ዘይትብዝብትን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምኽራቶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከም ግብሩ ዝፍደየሉ መዓልቲ ፍርዲ እውን ከም ዘሎ ንኣምን ደጊምና ኸ ክርስቶስ ተምዃኑ ከቶ ጸጸት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረበ እዩ እምበኣር ከም ስርዓት ኣይሁድ ኣይንገዘብ ኦሪትን ነቢያትን ዝፍጽም ከም ዝፈጽም ፈሊና
ኩሎም ህዝቢ ንዕኡ ብተስፋ ዝጽበይዎ ከም ይሁዳ ካብ ስር ወእሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ ንዕኡ ውዳሴን ማህሌትን ይኹን ሎምን ኩልሳዕን ንዘለዓለም ዓለም ኣሜን። ኢየሱስ ክርስቶስ ዝተሰረጸ የይሁዳ እንዝወፈይ ዘስልጣኑ በመርካቶ ለተወስማት ውዳሴ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ተራዊትን እተዳለዉ መለኮታዊ ከይነድድ ኣብ ልቡ ቂምን በቐልን ኣብ ሕልሙኡንን ዝሙትን ካልእ ሓሳብን ዘለዋ ይቕረብ። ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብኡ ባልኩም ሓላፍነት የብለይ ንሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። ጎይታዬን አምላኸይን ግባር ስርዓትን ዋብ ሰላምን ፍቅርን ክፍዕልና ቂምን ቅንዓትን ስጋው ፍትወትን አርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ነብሮም ዘስመሩኻ ቅዱሳን አገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ። ለኩልክሙ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋእ ዝፈጠርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምጽሓያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ሰላም
ስምረቱ ግምረቱ ጎይታ ኣብ ልቢ ኩላትና ስምረትካ ኣምላክ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕስን ምግባርን ሞት ካብ እተምፅእ ምዝካርከ እውን አንጽሃና ንኩልናዊን ብመንፈሳዊ ምሰዓም ንሓደ ሕድና ክንሰዓም ድልዋት ግበረና ይቅረበሉልና ናይ ይቅረታ ሰላምታ ንላወ ወንትመጦ እንበለ ኮነን እምሃብትከ ቅድስት እንተ እንበለሞ ሰማያዊት ብዘይ ፍርዲ ካብ ስጋካን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡንስ መንፈስ ቅዱስን ክብርን ስልጣንን ብኡ ዘሎ ካለምን ኩሉ ሰዓን ንዘለዓለም ዓለም ናይ እግዝእትነ ማርያም ናይ ቁርባን ምስጋና ናይ ብህንሳ ኤጲስቆጶስ ኣባ ሕርያቆስ መንፈስ ቅዱስ ዝደረሶ ናይ እግዝእትነ ቅድስት ድንግል ማርያም ወላዲተ ኣምላኽ ናይ ቁርባን ምስጋና ጸሎታን ምሕረት ፍቅር ወዳን ኦ እግዚአብሔር ነፍሳ አቡነ አንጦንዮስ ምጻን ጳጳሳትና በመቃርየሱን አባ ሽኖዳን ይኹን ምስ ኩልና ህዝበ ክርስቲያን ይኹን ሃገርና ኤርትራ ነዛ ዘለና የሃገርን ከዓ ብረድኤትን በረኸትን ይሓልወልና ስለ ነፍሳታ ግብርቲኳ ማቲከኖ ሀብተ ማርያም ወለተ መድህን ወለተ ማርያም እግዚአብሔርያ ምስለ ኩሎም ሰማዕታት ኤርትራ ለዓለም ዓለም እግዚአብሔር ምስለ ኩልክም ምስለ መንፈስከ ለአምላክነ አልባቤክሙ እግዚአብሔር አምላክና በረከትን ረድኤትን ምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና አምላክና መስዋዕት ቀዳሞት ከም ሰመርካ ዝሕጂ ነቅርቦ ዘለና መስዋዕት ድማ ስመረልና ነፍሳታ ግብርቲ ጓይማቲክ ኖ ሀብተ ማርያም ወለተ መድህን ወለተ ማርያም እግዚአብሔርያ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር አቦና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ኣብ ምድሪ
نعيلة انجرانا لومي هابنا نزبدلونا بدلون كم አደግናለሁን بدلنا هدقلنا ككل خفاتنا ነበር فتنا يتتورنا من قست كبر نزل عالمنا آمين وبزيت يا مريم من أي قدوس جبريل ملاك سلامتا سلام لك له بحلنا في دنقل مسقاهن أدى እግዚአብሔር ጸባዖት ጐይታ ሰራዊት ሰላም ለካል ስኺ ኻበነስቲ ብረኽቲኺ ፍረ ማሕፀንክውን ብሩኽ እዩ ኦ ተጸጋ እግዚአብሔር ኦ ብእሲት ደስ ይበልኪ ኃጢአትና ኻድገልና ናፍቅር ወዲ ኢየሱስ ክርስቶስ ምንዳና ምሕረት ለምንልና ልብየ ቃለ ሰናየ ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ልበይ ሰናይ ቃል ገንፈረ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴ ኣነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴ ኣነግር ብምንዋሕድ ቃል ምዝንጋዕ ብዘለዎ ዘይኮነ እንታይ ደኣ ቃል ብምሕፃር ኣነ ናይ ድንግል ዕየት ኣነግር ሎሚ በዛ ዕለት እዚኣ ኣብ ቅድሚ ዝግሩም ምስጢርን ኣብ ቅድሚ ዝናይ ቁርባን ማዕድን ብትሕትናን ብፍቕሪ ንቐወም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነ እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁኑዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ኪሩቤልን ሱራፌልን ክትንክይዎ ዘይኽእሉ ብሓቂ ሓዊ እዩ ኦ ማርያም በእንተ ዝናፈቅረኪ ወነአብየኪ እስመ ወለድኪ ለነ መብልዐ ጽድቅ ዘበአማን ወሴትየ ሕይወት ዘበአማን ኦ ማርያም ኣማናዊ ብሓቅን ኣማናዊ መሳይ ሕይወትን ዝኾነ ስለ ዝወለድከልና ምእንቲ ዝነፍቅረክን ነዕብየክን ሰዓብቲ ሃዋርያት ዝኾንኩም ብምባይ ተሸምኩም ኣቦታትና ናብ እግዚኣብሔር ከተማልዱልና ተቐቢልናኩም ኣለና ብዘመንና ድማ ናብ እግዚኣብሔር ከማልዱልና ነዞም ናይ ዓባይ ሃገር እሰር ሊቃነ ጳጳሳት ኣባ መቃርዮስን ኣባ ሽኖዳ ናብ ርእሰና ከተማና ተሸሙን ኩሎም ተቐቢልና እዮም ኣሎና ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸት ሰማያውያን ምድራውያን ባርኽ
ጸጋ መንፈስ ቅዱስ ናባላና አፍናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግበረልና እምነት ቅዱስ ስላሴ ይኸውን ክሳዕ መወዳእ እሳእ ስንፋስ ፈጽመልና ጎይታ ኢየሱስ ክርስቶስ ዝሃመሙ ክትባብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቕን መገዲ ምርሓዮሞ ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኸ ናይዚ ዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነብሲ ወከፍ ኣብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ኦ እግዚኣብያ ነብሳታ ኣግብርቲካ ይማቲከ ኖ ሃብተ ማርያም ወለተ መድህን ወለተ ማርያም እግዚአ ሃረያ ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም ብመብራህቲ ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ንምሕረት ንምርካብ ኣብዚ ምሳና ተኣኪቦም ዘለው ኩሎም ረሓራሓሎም ኣብ ቅድመ ፍርህን መደንገፅን መንበርካ ምፅዋት ንዘቕርበልካ ኩሎም ተቐበለሎም ተጨነቐ ሰብነት ኩሉ ሓጉስ ብፅኑ ማእሰቱ ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተታሕዙን ወኣምላኽና ብምሕረትካ ድሕኖም ኣመመርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ ኦ ጎይታ ህዝቢ ከዓ ድሕን ርስኻውን ባርኽ ንዘለዓለም ሓልዎምን ኣዕብዮምን ማሮሙ እግዚኦ ወተሰሃሎሙ ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ኣማላዲት ነዚኣቶምን ንኩሎምን መገዲ ቃል ሓቅን ዝምህሩ ሊቃነ ጳጳሳትን ኤጲስቆጶሳትን ካህናትን ዲያቆናትን ነፍሲ ኩሎም ምእንቲ ክዕርፍ ናብ ወድኺ ኣማልዲ ነገስታትን መኳንንትን መሳፍንትን ሰበስልጣንን ወራዙቱን ደናግልን መነኮሳትን ንሃብታምን ንድኻን ንዓበይን ንእሽተይን ረዳእን ዘይብለንን ዘኽተማትን ስደተኛታትን መሳኺንን ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፊ ከዓ ነዞም ኣብዛ ቦታ እዚኣ ዝዓረፉ ፍጹም ዕረፍቲ ክህቦም ንስኺ ተግሂ ክማልዲ ስምዑ እታ ሰማዕታት ኣብ ዝተሰሚሉ ኩሉ ቦታ ናብ ቦታ ብሩኻን ጻድቃን ኣብ ቦታ ትጉሃን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ ኦ ጸጋ ዝተመላእኺ ኦ ፍስሓ ዝውሕዘክ እናበልና ነታ ምስጋና ዝመልአት ክንውድሳን ከነዕብያን ብፍርሓት እግዚኣብሔር ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ሱራፌልን ዝዓቢ ዕዙዝ ግርማ መልክዕ ኣሎኪ እግዚአብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ብሓቂ ጠመተ ኣተንፈሰ ኣጨነወ ከማኸ ዝበለ ይረኸበን መዓዛኺ ፈተወ ግርማ መልክዕኺ ኣፍቀረ ዝፈትዎ ወዱ ናባኺ ለኣኸ ንኣኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋህድ እውን ቅዱስ እዩ ዘጽንዓኪ ጳራቅሊጦስ መንፈስ ጽድቂ እውን ቅዱስ እዩ
ምስጋና ዝመልአክ ድንግል ብመንን ብናይመንን ምሳሌየ ክንምስለኪና ኣማኒኤል ዘይምርመር ኣለባብሳ ስጋ ኸባኺ ዝለበሰላ ማዕለማ ንስኺኺ ቅጥኑ ካብ ጥንቲ ስጋ ኣዳም ገበረ ፋእሙኻ ስጋኺ እዩ መወርወሪኡ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ዓላሚኡ እውን መንፈስ ቅዱስ እዩ እዚ ነገር እዚ ክንደይ ፁብ ድንቂ እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኽ ተሳገሩ ካብ ምድሪ ናብ ሰማይ መዳይቦ ዝኾንከ መሳልል መጀመርታ ኩሉ ፍጥረት በኣኽ ተሓደሰ ኣዳም ካብ ገነት ክስደድ ከሎ ተስፋኡ ዝኾንከ ንስኺ ኢኺ ነቲ ብዓመት ዝተቐትለ ኣብየ ለውሃቱ ንስየት ሕያውነቱ ንስኺ ኢኺ ንሄኖክ ምግባሩ ኖህ ካብ ክፉእ ኣይሂ ዝደሓነላ መርከብ ንስኺ ኢኺ ንስየም ክፍሊ ምራቑ ንኣብርሃም ተስፋኡ ተስፋ ስደቱ ንይስሓቅ መዓዛኡ መሳልል ያዕቆብ ንስኺ ኢኺ ንዮሴፍ መፀናኒዒቱ ንስኺ ኢኺ ናይ ሙሴ ጽላት ናይ ሲና ዕፀ ጳጦስ ኣብ ልብሲ ኣሮን ዝነበረ ጸናጽልን ከም ብሓድሽ ዝበቖለትን ዝዓንበበትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጀድዮን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሰይ በኣት ተመክሓ ሱር ኣሰረጋላ ኣሚናዳብ መሰንቆ ዳዊት ኣኽሊል ሰሎሞን ንስኺ ኢኺ ዝተሓጽረት ተኽልን ዝተዓጽወት ዒላማይን ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቁራዕ ኤልሳዕ ንስኺ ኢኺ ዳንኤል ብዘይሩካብየ ከም እትወልዲ ዝተነበልክ ንስኺ ኢኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ ህዝቅኤል ዕፁውቲ ምብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ናይ ሲሎኒድስ ዕንፀይቲ ህወት ንስኺ ኢኺ ንናሆም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ምልክያስ ንጽሕቲ ኣዳራሽ ንስኺ ኢኺ ኦ ድንግል ትንቢትን ነቢያት ምሳልየን ምስ ሃዋርያትን ንስኺ ኢኺ ሓብቶም ለይትን መዓልትን ኣብ ኣፍ ደጊኣ ዝነቕሑ ደናግልን መነኮሳትን ወራዙትን መመክሒቶም ንስኺ ኢኺ ኦ ድንግል መዓስ ብውትወት ሓጢኣት ተጸኒስኪ እንታይ ደኣ ካብ ሃናን እያጨምን ብሕጋዊ ኢኺ ብሕጋዊ ርካብ ኢኺ ተወለድክ ኦ ድንግል ብቅድስናን ብንጽህናን ደኣ ቤተ መቕደስ ነበርክ እምበር ከም ተንክሳተን ዘግዝፋ ኣዋልድ ዕብራውያን ብጻውቲ ዝዓበኺ ኮንክን ኦ ድንግል ካብ ሰማያ ሰማያ ዝበሰለ ሕብስቲ ደኣ እምበር ምድራዊ ሕብስቲ ተመገብክን ኦ ድንግል ካብ ሰማያ ሰማያ ተቐሕደ ሰማያዊ መስተ ደኣ እምበር ምድራዊ መስተ ይሰተኽን ኦ ድንግል ብቅድስናን ብንጽህናን ደኣ ተሰሪጊ ነበርክ እምበር ከምተን ቅድሜኽን ድሕሬኽን ዝኾና ኣንስቲ ርስሓት እትፈልጢ ኮንክን ኦ ድንግል ካህናትን ሊቃነ ካህናትን ወደሱኽ ከም ተባህሉ መላእኽቲ ሰማይ በጽሑኽ እምበር መታለልቲ ኣግባ ዘየዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ክሕልወክ ደኣ ንዮሴፍ ተሓፀኽ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህናኺ ምስ ረኣየ ዝፈትዎ ወዱ ብርሃናዊ መልኣኹ ናባኺ ለኣኸ መንፈስ ቅዱስ ናባኺ ክመጽእ እዩ ሓይሊ ልኡሉን ከጽለኪ እዩ ድማ በለኪ ኣካላዊ ቃል ከዓ ካብ ሑፉ ኣቦኡ ከይተፈልየ ናባኺ መጸ ዘይውሰን ክነሱ ጸነስክዮ ካብ ልዕልናኡ ከይጐደለ ካብ ምድሪ እውን ከይተበሰኾ ኣብ ማኅፀንኪ ሓደረ መለክዒ ወይ መመርመሪ ዘይብሉ እሳተ መለኮት ኣብ ከርስኺ ሓደረ እምበኣርከስ ብምድራዊ ሓዊ ክንምስሎ ግባእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዚ ኣክል ነዚ እውን ይመስል ክበሃል ኣይክእልን እዩ ንመለኮት ከም ፀሓይን ወርሕን ክቢ ከም ሰብ እውን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበጽሖ ዘይክእል ኣብ ኣርያሙ ዝነብር እጹብ ድንቂ እዩ
نملكوت أب كلهم بكلون ملآت امبر قونن قمتن لعلن تحتن يمانن صقامن يبلون نملكوت جزآتو أب كلو أهجور ملؤ يمبر مزرقحن مئكابن يبلون نملكوت بعلو تفر بعلو مسرت يمبر بلعل تفر بتحت مسرت يبلون كم تنب يترى زرعي كله أب إيدو تحز يمبر نملكوت أوش تعزل نجار من تخلعل نعم مدرمدنا نن متحات رأسن يبلون نملكوت انقد عازر رأي اللون قاس بالحريز وسنلون زبانا يبلون بنوال على حوز تشفن ايو نوال على حول ما بعلو ايو ملكوس نصهون صوريين برهون ايو اتزلع خاب بهلون نعو ابوهم زغنا نأمن اتتلاخ واللي خاب بهلون نقولد مخانو نأمن محوي منفذ قدس وين بهلون نو منفذ قدس مخانو نأمن سلسة سم حدا زيابي لنا نأمن أبراهام كابي إسحاق كم زعبي يسحاقون كابي يعقوب كم زعبي نملكوت جناهم وأيكونن أبو كاب ود أي عبن ولدون كاب منفذ قدس أي عبن منفذ قدس ما خا ولد عين إسن ولد دم خاب أبو عين إسن إيو كم تا أبراهام بحق فترتني إسحاق زلوخو زوزو خمتي إسحاقني يعقوب زوزو نملكوت جناهم وأيكونن أبو بمخانو نولد أي أزوزون إيو ولد خا ولد بمخانو أي أبن أيو منفذ قدسون معر أيو ملكوسي أب ولد منفذ قدوس حدا أملاك حانت منقسي حانت سلطان حانت جزات أيو أبن ولد منفذ قدسن يحاسبو أبن ولد منفذ قدسن يزاربو أبن ولد منفذ قدسن يسمرو أبن ولد منفذ قدسن يمخرو أبن ولد منفذ قدسن ينبو أبن ولد منفذ قدسن يفصمو أبن ولد منفذ قدسن يقبرو أبن ولد منفذ قدسن يسنادو أبن ولد منفذ قدسن يتعطحو أبن ولد منفذ قدسن يلؤخو أبن ولد منفذ قدسن يسلطنو أبن ولد منفذ قدسن يمسكرو أبن ولد منفذ قدسن يسحبو أبن ولد منفذ قدسن يلامدو أبن ولد منفذ قدسن يمعدو أبن ولد منفذ قدسن ينصهو أبن ولد منفذ قدسن يصريو أبن ولد المنفذ قدسن يقدسو أبن ولد المنفذ قدسن يصنعو أبن ولد المنفذ قدسن يطبقو أبن ولد المنفذ قدسن يمهرو أبن ولد المنفذ قدسن يخللو أبن ولد المنفذ قدسن يلبسو أبن ولد المنفذ قدسن يمقسو أبن ولد المنفذ قدسن ينبرو أبن ولد المنفذ قدسن يفردو أبن ولد المنفذ قدسن يمرمرو ببهري فلي بعدن كي يخون حدنات كابسل السنة كيف لنا خمزنا عمن كم دون أمن بأكل تحوس غيخون كا سلسنة حدنة النفلة كما أبراهام نساك يعقوب سلسة مالتنا يكوننا انت عيدا سلسة قاس كنسو حدا أيو كم تمجمر تاقل فترات آدم حدا أيو ونعين بلن انت عيدا حدا اللاوي يخنسو سلسة أيو إنه أوكيات أيهودن قوقيات سمع لاويان زي يسوعلو عورات لبس لزغنو اكزيابير حدا قاس حدا أكال يقبلن سمع مالنا إنه بزحات أمالختن بزحات أغاننتن زملخو أرماويان نرئي مالنا نحنا قناك نوع نزمهرو نسعب كمتي هواريات كم زنابلو زمهارونا أب صحائيو والدون صحائيو منفذ قدسون صحائيو لعلو كله زخنا حادنا حق صحائيو أب إساتيو ولد إساتيو منفذ قدسون إساتيو أب أريام زنبر نايهو حادنا نايهوت إساتيو أب برهان وقعتا أيو ولد برهان وقعتا أيو منفذ قدسون برهان وقعتا أيو ببانو برهان زس أب قندوين إيو ولدون قندوين إيو منفذ قدسون قندوين إيو كل عالم بوز مكر حدا وين هوات إيو أب حليب إيو ولدون حليب إيو منفذ قدسون
ሓሊብ እዩ ሕዋት ዘይብሉ ሓደ ሓሊብ እዩ ከም ዝንኣምን ከም ዝውንእመን ጸሎት ሃይማኖት ኩሉ ዝሓዘ ሰማይን ምድርን ዝረአን ዘይረአን ምስ ፈጠረ ብሓደ እግዚኣብሔር ኣብ ንኣምን ብሓደ ጐይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኮ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊጠ ሰብ ብኽብሪ ናብ ሰማይ ዓረገ ኣብ የማነ አቡኡ ተቐመጠ ከም ሓድሽ ንሕያዋንን ንሙታንን ክፈርድ ከም ብኽብሪ ክመጽእ እዩ ንመንግሥቲ እውን መወዳእታ የብሉን ጐይታን መሕወይ ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኹሉ ናይ ሐዋርያት ጉባኤ ዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢአት ሙታን ንዘለዓለም ዓለም ዝመጽእ ሕይወት ተስፋ ንገብር ኣሜን። ናይ ቀድም ነገር ንመለስ ንቅድስቲ ድንግል ድማ በቲ ንኹሉ መስተንክር ዝኾነ ናይ ጽንሳ ነገር ከም ዝናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገጹ ሓዊ እዩ ልብሲ ሓዊ እዩ ክዳነ ሓዊ እዩ ከመይ ከዘ እንደደኪ ንስኺ ንእሽተ ኣካል ኢኺ ሸውዓተ መጋረጃ ሓውዳ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከ ተዘርግሐ ኣብ ጎንኺ ብሸነኽ የማን ድዩ ወይስ ብሸነኽ ጸጋም ከ እዩ ንስኺ ንእሽቶ መርዓት ክነስኺ ነቲ ብነበልባል ሓዊ ዝኸቦ ዘንጸባርቕ ችርባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደ ምዃን ጽበት ከርሲ ምስ ስፍሓት ብዘይሩካብ የኸም ንህቢ ካብ ቃል ዝተረኽበ ጽንሲ ምስ ድንግልና ተዋሃደ ሓሊብ እጹብ እዩ ነዚ ክሓስብ ከለኹ ሕልናይ መዓሙቕ ባሕርታት ወድኺ ክሕምብስ ይደሊ ማዕበላት መሰወር ወድኺ ከዓ የጋፍዖ ከም ብሓድሽ ክሓስብ እንከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወሪ መጋረጃ ቆሊዑ ክርኢ ይደሊ ካብቲ ነበልባል ሓዊ ተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዕ ርብዖም እኳ ኣይበጽሕን ነዚ ክሓስብ እንከለኹ ከዓ ሕልናይ ኣብ መንከብ ንፋሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ክነፍር ይደሊ ህልውና ፍጥራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኩሉን ይዘውር ግና ከዓ መሲኢኑ ናብቲ ናይ ቀደም ህልውንኡ ይምለስ እምበኣር ልሳን ነቢያትን ሐዋርያትን መጠን ዕብየቱን ምውዳስ ዘይኽእል ስለ ዝኾነ ዕብየቱ ኣይንመራመር መዓሙቓት እውን ኣይንጠናቐቕ ዘይድፈር ግሩም እዩ በኣና ግና ትሑት እዩ ዘይርከብ ልዑል እዩ በኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮ እንዳሃሰስናዮን ምስኡ ከዓ በላዕናን ሰተናን ሕጂ እውን ከምዚ እናበልና ነመስግኖ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወለደ ኦ ጐይታ ረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕንጨይቲ መስቀል ተሰቕለ ኦ ጐይታ ረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተመሊሱ ዝተንሥአ ብምስጋና ናብ ሰማይ ዝዓረገ ኣብ የማነ አቡኡ ዝተቐመጠ ንሔዋንን ንሙታንን
ክፈርድ ከም ሓድሽ ክመጽእ እዩ ጎይታ ይቕረበለልና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለሙ አሜን አሜን ይኹን ይኹነልና ቅዱስ እግዚአብሔር ይቕረበለና ኦ ድንግል ዝብላዕ ዘፍረኽልና ስተውን ዘፈልፈልክልና ኦ ህብስቲ ዝኻባኽ ተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ ኦ ህብስቲ ዝኻባኽ ተረኽበ ብዘይ እምነት ካብኡ ንዝበልዑ ዘይሕየቕ ጽኑዕ ሓያል እምኒ ኣድማስ እዩ ኦ ጽዋዕ ዝኻባኽ ተረኽበ ኣሚኖም ካብኡ ንሰትዩ ጥበብ ዝገልጽን ህይወት ዝህብን እዩ ኦ ጽዋዕ እዚ ካባኺ ዝተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን እዩ ኣብ ክንዲ ሕድገት ሓጢኣት ዝውስኽ እዩ እምበኣር ሕጂ እውን ምስጋና ንዓኻ ምስጋና ንመንግስትኻ ምስጋና ምስ ንጹህ ዕጣን ንዕርገልካ ኣሎና ሊቀና ተዘከረና መንግሥትከ በከመ ዘየማን እንዘአሎከ ዲበ ቅዱስ ኢየሱስ ክርስቶስ ወዲ ሕያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ እዩ ሰብ ኮነ ብጀካ ሓጢኣት ከዓ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማሃረ ቤድ ዮሃንስ ተጠምቀ ኣብ በረኻ ተፈተነ ጠመየን ጸምአን ተኣምራት ገበረ በታ ነፍሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማኖም ብጸጋሞን ምስኡ ከለዉ ትፍጥረቱ ክርዳእ ዝኾነ ዘተሓዘ ይሁዳ ከዓ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነፍስን ዓጽምን ደምን ከም ትቐደም ዝገበሮ ኮይኑ ዝነበሮ ኮይኑ ከም ዝትንስእ ንደቀ መዛሙርቱ ብብዙሕ ትእምርቲ ኣመልከተ አሜሃ ኢየሱስ ክርስቶስ ነሳህበሰ በእደዊሁ ቅዱሳት ወብፁዓት ወንጽሓት ለእንበለ ርእሳት ነአም ከመዝቶ ሰማይ ናባኻ ናበብኡ ቅንዕ ኢሉ ረአየ ንናይ ባህሪ ወላዲ እውን ማለደ ንደቀ መዛሙርቱ ከዓ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ ብሩክ ክነሱ ባረኸ ቅዱስ ክነስ እውን ቆረሰ ንደቀ መዛሙርቱ ሃቦም እዚ ህብስት እዚ ምእንታኹም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎ
أبصوا كمو مستدروا الكتم إذا صوا زمن تاخم كوينا زبسو دم إيو وصادو ستايب الله ክትገብርዎም ከለኹም ተስካር ሞተይ ክትገብሩ ተስካር ትንሣኤ እውን ከተዘንቱ ኢኹም ጎይታ ከም ትናሽዑ ጊዜ ነዚ ህብስት እዚ ባሪካን ቀዲስካንሃ አሜን ኦ እግዚኦ በከመ አሜሃ ዘንተ ህብስተ ባርክ ወፈት ወሃብ አሜን እግዚኦ በከመ አሜሃ ዘንተ ጽውአ እተብ ወቀድስ ወመጡ አሜን ኦ ጎይታ ነዝናተይ አገልግሎት ድማ አንጽህን ሕረን ስመርን እዚ ምሳይ ኣብዚ ምስጢር እዚ ዝራዳእኒ ዘሎ ካህን ንዕኡ ንዓይን ከምቶም ስጋኻ ዝገነዙ የሴፉን ኒቆዲሞስን ግበር አሜን እዞም ከም ስርዓት አገልገልቲ ዘገልግሉ ዲያቆናት እውን ናብቲ ዝዓበየ ንሕና ዝበፃሕናዮ ካልኣይ ማዕርግ ስመተ ክህነት ኣብፅሓዮም ከም እስጢፋኖስ ከም ትህልውና ስላሴ ብርርኡ ርደት መንፈስ ቅዱስ ዘድነቐን ዘመስገነን ሙሉእ ጸጋን ጽድቅን መጎስን ግበሮ አሜን እዞም ኣብ ቅዱስ ቤተ ክርስቲያንካ ምስካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብ መሓር ደኣ እምበር ኣይትፍረድ አሜን እግዚኦ ማረነ
እግዚኦ መሐረነ እግዚኦ ተሳለነ ክርስቶስ መሐረና ክርስቶስ መሐረና ክርስቶስ መሐረና ክርስቶስ መሐረና ጎይታ ክርስቶስ መሐረና ጎይታ ክርስቶስ መሐረና ካብኡን ዝቕበሉን ኩሎም ናይ ዘለዓለም ህይወት ክኾኖም ሓደ ገርካ ሃቦም ሃበ ንህበር በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ወሰነ ፐርሱፎራ መብከን የው ለኩሉ ዓለም ለኩሉ ዓለም ወለዓለመ ዓለም ወለዓለመ ዓለም ቅስሙ ለእግዚአብሔር ብሩክ ቅስሙ ለእግዚአብሔር ብሩክ እግዚአብሔር ወይትባረክ ስብሐቲሁ ይኩን ከለይኩን ከለይኩን ኑ
መንፈስ ቅዱስ ላዕሌ መንፈስ ቅዱስ ላዕሌነ ሰላም ለኩልክሙ ምስለ መንፈስ እግዚአብሔር ንኩሉ ዝፈጠረ ንኩሉ ጀመረ ንኩሉ ዝፈጸመ ንኩሉ ዝሓዘ ንኩሉ ዝጨበጠ እዩ ንዑ መላእክትን ሊቃነ መላእክትን ኣሕሉቅን ስልጣናትን ኣጋእዝትን ሓይልታትን ይሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ ንሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ከኣብፅሖ ኣየ ንዝስሕብዎ ብቐርኑ ዘይዋጋ ንዝሓርድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ ኣየ ኣብ ቅድሚ መቕዝር ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ ኣየ ዝህብስቲ እዚ ዮሴፍ ተሻየጣ ኣብ ውሽጣውን ክቡር ዕንቁ ዝረኸበላ ካብ ሳጡን ዝወፀ እዩ ኣየ እዚ ፅዋዕ እዚ ሰብ ካብ ዘይኣተዋ ኣዳራሽ ዝወፀ እዩ ኣየ እዚ ካብዚ ህይወት እዚ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን መልክዑን ጣዕምን ልምላሚኦን ሓደ እዩ መለኮቱ ካብ ትስብእቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል ካብ ዝህብስቲ እዚ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናና ትሕትናና ምስ ዕብየትካ ሓደ ይኹን ዓለም ዝሓዝካ እግዚኣብሔር ኣምላኽና ኢኻ እግዚኣብሔር ኣምላክን ስምከ መንግሥትከ ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ለነ አበሳነ ወጌጋየነ ከመ ለዘአበሰለነ ኢታብአነ እግዚኦ ውስተ መንሱት አላዕሌነ ወባልሐነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም እምበኣር ክሳዕ ሞት ነዚ ቃል እዚ ንስማዕ ከመይ ንኽሰስ ብኡ ዝፈርደና ብኡ እንመሓር እውን ብኡ እዩ ወልዲ ንምሕረትን ንፍርድን
ካብ ሰማያ ሰማያት ከም ዝመፀ ከምኡ ከዓ ዝህብስ እዚ ከሳሲ እዩ ፈራዲ እዩ መሓሪ እውን እዩ ካብዚ መሰንበዲ ቃል ነፍሲ ትፍራህ ህዋሳት ይርዓድ ናይ ውሽጢ ማዓፁ ልቢ ይሰበር እንሆ ዝመለኮታዊ ሕብስቲ እዚ ተፈቲቱሎ እንሆ እውን እዚ ውሃብ ህብስቲ ዝኾነ ጽዋዕ ተዳልዩሉ ብቐዳምነት ርእስኹም መርምሩ ሰብነትኩም እውን አንጽሁ እቲ ዝቕበል ከዓ ይምጻእ ንጹህ ዘይኮነ እንተሎ የልግስ ብሓጢኣት ዝወደቐ እንተሎ ድማ ዘይርሳዕ እዩ ኣይረስዕ ነዚ ቁርባን እዚ ዘቃልል እንተሎ እውን ይከልከል እምበራ ይቁም እዚ ህብስቲ እዚ ከምዚ ትርእይዎ ምድራዊ ህብስቲ ኣይኮነን እንታይ ደኣ መለኮታዊ ሓዊ እዩ እዚ ህብስቲ እዚ ዝቕበል ከመይ ዝበለ ኣፍ ከመይ እዩ እዚ ጽዋዕ እዚ ህብስቲ እዚ ዝሕይክ ከመይ ዝበለ ኣስናን እዩ እዚ ህብስቲ እዚ ዝጸውር ከመይ ዝበለ ከርሲ እዩ እምበኣር ኦ ኣምላኽና ከም ምሕረትካ እምበር ከም በደልና ኣይኹን በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮበከ መአበሳነ ሰራዊተ መላእክትሁ ለመድኃኒየ ዓለም ይቀውሙ ቅኔሁ ለመድኃኒየ ሥጋው ወደሙ ክርስቶስ ንገኒ አርኅዎ ሆሃተ መኳንንት ኦ ጎይታ ንዓኻ ንፈጣሪ ኩሉን ዘይትረአ ኣምላኽ ሰብነትና ነግዛእ ኣሎና ንኩሉ ተትሕት ንስኻ ኢኻ እሞ ንስኻ ንዓኻ ርእስና ነትሕት ኣሎና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣለና ንኩሉ ትገዝእ ንስኻ ስለ ዝኾንካ ንዓኻ ንግዛእ ኣሎና ንኩሉ ተሰወረ ትገልጽ ነቲ ጉሉጽ ከዓ ትስውር ኣብ ውሽጢ ዝነበረ ተውፅእ ኣብ ግራም ዝነበረ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማዕ نسجد ونسبحك
ንስኻ ኸውዒኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያን ካህንፀየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይኩሉን እዮም መፍትሕ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቦትና ንስን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ በቓል ባርያኻ ብፍልጠት ብዘይፍልጠት እንተበደሉ ጎይታ ኣገልገልትኻ ቦታተይና ኣሕዋተይና ሓተይና ኣጽኒዕካ ሓልዎም እንተማሕፀኖም ምንኮም ከዓ ሓጢኣተኛን በደለኛን ዝኾንኩ ንዓይኒ ትውሕት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ሰብኡትና ንስን ባሮትካ ንስሖም ተቐበል ናይ ዘለኣለም ብርሃን ካብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻለዋ መፍቀሪ ሰቢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀሪ ሰቢኻ እሞ ኦ ጎይታ ዝተፈታሕናን ነፃ ዝወፃናን ግበረና ንኩሉ ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊኻ ፍትሓኒ ኦ ጎይታ ርእሰ ሊቃነ ጳጳሳትና ኣባ እንጦንዮስ ነፍሱ ኣዕርፍ ንውፃን ጳጳሳትና ኣባ መቃርዮስን ኣባ ሲኖዳን ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታ ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣነጉንስጦስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትና ንስትን ኣረገውትን ህፃናትን ኣብ ቅድስ ቤተ ክርስቲያን ካቐሚሞም ዘለዉ ህዝብኻ ኩሎም ዘክር بإمنة كريستوس أصنعيوم نفسات أكبرتيك وأيماتيك نو هبت مريم ولدت مدهن ولدت مريم إزقهريا جنة منقس سميات تعرف لنا أو قويتا بقون عيمانة سنعم زموتو بوتاتنا نحواتنا نحاتنا نذكرهم نفسهم مس أبراهام إسحاق يعقوبنا نبر نعنا غاب كل بدل مرقم كحدة حاسقة محل موجزنا لحننا كحدة رقصة مسلوات هايمانتنا أرماويانا كم سنبارا دحننا وقويتا طبابنا حيل المستوى لنا أمرون هابنا وكل ساعة بسفتنا قبر سيطان كاب حجق سعم زي العالم كم نريح قبرنا فقاد كان دليت كان كل ساعة نفتسم هابنا سمنا مس كلهم قدسان سمايتاتن أمن قسي سمايات أب مسحف هيوة صحفنا بقويتانا يسوس كريستوس مسونس منفس قدسن سلطانن مسغانان بوزلكا لو من كل ساعة نزل عالم عالم ቅድሳት ለቅዱሳን ቅዱስ አሐዱ ቅዱስ እግዚአብሔር ምስለ ኩልክሙ
መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
مهرن ክርስቶስ ማረነ ማረነ ክርስቶስ እግዚአብሔር አምላኽና ኣብ ንስሓን ዘሎ ዝኻ ተመልከት ከም ዕብየት ዋሃት ካይረበለሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ ኩይ ከኣሰውሮምን ሓልዎምን ዝቐደመ ኣበሳም ብሰላም እለልካ ነፍሰም በጃ ኩኖም ኣብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ሰላም ለኩልክሙ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉ ንህወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 እመን እውን ክሳዕ ዳዕረይ ስንፋስ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስቲ እግዝእትና ማርያም ዝወሰዶ ምስ መለኮት ሓደ ዝገበሮ ስጋን ደሙን ከም ዝኾነ ንዕኡ እኣመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ መንታና ምእንቲ ህይወት ኩሉና ሓሊፉ ዝሃቦ እዩ ኣሜን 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 እመን እውን መለኮቱ ካብ ትስቢቱ ወታሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየመን ካብኡ በእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን መድሓናን ኢየሱስ ክርስቶስ ስጋን ደሙ ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስለ ዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣምላኸይ ባሕዘካ መስዋዕቲ ስጋወት እንሆ ሓደ ወድኻ ምእንታይ መይቲ እዩ በዚ ኩሉ ሓጢኣተያ ናሕስየለይ ኣብ ቀራንዮ ዝፈሰት ንጹህ ደም ወድኻ ምእንታይ ጠርዓሎ እዚ ዝዛረብ ደም ናይ ባርያኽ ሓጢኣት ዘስተስሪኹ ምእንቲ ደሙ ተቐበለ ከመይ ፍቁር ወድኻ ምእንቲ ኸስምረክ ኩናትን ሽንካርን ተቐቢል እዩ ምስ ደሓንኩ ይታን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እሞ ኦ ጎይታ እሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈል ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓነይን ኢኻ እሞ ንዓይ ንባርያኻ ቈስሊ ነፍሰይን ስጋይን አንቀጸለ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአና ኣይኮን ኣና ቈጢዐካየ ኣብ ቅድሜኻ እውን ክፉእ ስራሕ ሰሪሐዮም ብኣርኣያኻን ብኣምሳልካን ዝፈጠርካይ
ስጋይን ነፍሰይ ትእዛዛትካ ብምፍራስ አርሲሐ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣር ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀል ምሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻ ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሐኒ እልመነካን ምሕፀነካን ኣለ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹን መሓረኒ ዳ ይቕረብለለ ኦ ህይወት ዓል ብኡ ሓጢአትን ድሕነት ነፍሰይን ሃበን ብኽልተ ወገን ድንግል ብዝኾነት ወላዲትካ ናይ ዮሃንስ መጥምቕ ልማኖት ብጸሎት ኩሎም ቅዱሳን መላእኽቲ ብኹሎም ሰናይ ተጋደልቲ ማታትን ጻድቃንን ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ ሃይማኖተ አበው ምዕራፍ 7 ካብ ቅጽሪ 1 ናይ ሃገር ኤዶም ኤጲስቆጶስ ናይ ሐዋርያት ወደ መዝሙር ረድእን ሄሬኔዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታት ተንሥኡን ረአይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለም እውን ነገሰ ኮኸብ ጽባሕ ከይፍ ተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚአብሔር ኢየሱስ ክርስቶስ እዩ ምስ ኣብን መንፈስ ቅዱስን ንኹሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህልው ዝኾነ እዩ ኣብ ሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ሕጊ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹር ነቢያት ኣብ መላእኽቲ ድማ ንጉስ ንሱ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንዘለዓለም ንጉስ ንሱ እዩ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣሰረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ ኢየሱስ ክርስቶስ እዩ ንህዝቢ እስራኤል ምስ ሙሴ ዝመርሖም ሕጊውን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩት ንህዝቡ ዝመሃረ በይኑ ንሱ እዩ ካብ ቅድስት ድንግል ማርያም ሰብ ኮይኑ ዝተወልደውን ንሱ እዩ ኣብ ቤተልሔም ተወልደ በቅርቕቲ ተጠቕለለ ኣብ መብልዕ ማል ደቀሰ ጓሶት ረአይዎ መላእኽቲ ኣመስገንዎ ሰብ ጥበቡን ሰገድሉ ኢሉ ዮሐንስ ገለጾ ኣብ ፈለገ ዮርዳኖስ ከዓ ኣጥምቆ ኣብ ምድሪ በዳ ተፈተነ እግዚአብሔር ምዃኑን ተፈልጠ ሐዋርያት ናብኡ ኣጋብአ ወንጌል መንግሥተ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከም ዝኸሉ ገበረ ነቶም ለምጻማት አንጽሖም ኣዒንቲ ዕዋት ከኣብርሀ ንሙታን ኣተንስአ ኣብ ቤት ጸሎት ኣይሁድ መሃረ ቶም ህዝቢ ኣይሁድ ግና ኣይኣመንዎን ይሁዳ ኣሕሊፉ ሃቦ ኣሕሉቕ ሊቀ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ ነቶም ዝሞቱ ትንሣኤኦም ነቶም ዝበስበሱ መድኃኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸጊዒኦም ንሱ እዩ ንቤተ ክርስቲያን መርዓውያ ነቶም ዝኣመኑ ሓላዊኦም ንኪሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚአብሔር ዝተወልደ ወልደ ዋህድ ኢየሱስ ክርስቶስ ንጉስ ዘለዓለም ንሱ እዩ ምሕረቱን ጸግኡን ንዘለዓለም ምስ ኩላህና ይኹን
በረከት ኩሎም ቅዱሳን አቦታትና ምስ ኩላህና ይኹን ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበ ይብልካህን ጸጋ መንፈስ ቅዱስ ፈኑ በላዕለ ዛቲ ቅድስት ቤተ ክርስቲያኑ ወልቃሙ ከመ ቅጽበት አባላተ ክርስቶስ ይኩኑ ኃይለ ስልጣኑ እጹብ ወመንክር ኪኑ ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት ሞያነ ዓለም አንተቁ በጊዜታኑ ቅድመ ፈጣሪ በኩሉ ሰዓት እንበለ ንስሐ ያንሳንሳነሙ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በበአስማ ቅዱሳነ ሰማይ ወምድር ዝክሩነ በጸሎትክሙ በእንተ አርያምሙ በማኅፀነ ክርስቶስ ሥጋው ወደሙ እግዚኦ ኩነኔከ ሀባለ ሀገር ጽድቀከኒ ለወልደ ሀገር አግርር ጸራይተ እገሪሃ ዕቀብ ሕዝባ ወሃይማኖታ ለቅድስት ቤተ ክርስቲያን እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ተማርያም ማረነ ክርስቶስ ማርያም ማረነ ክርስቶስ ተማርያም ማረነ ክርስቶስ ማርያም ክርስቶስ ሳሊለነ ቅዱስ አበኒ ከመ እንሣእ ኢየሱስ ክርስቶስ ሥጋ ወደም ዘእንበለ ኮነኒ አበኒ ምረከ ከማስተሪ በስብሐቲከ ዘይገብር ዘዚአከ ፈቃድ
كتابنا يتوى ومنكستك يتكدس እግዚኦ ስምከ بلا إلينا اسمها يا لأنت كوت وسبوه لك سبحات عالم عالم معايا لعات كوت وسبوه ولك سبحات عالم عالم معايا لعات كوت وسبوه ولك سبحات العالم عالم معايا لعات كوت وسبوه سبحات العالم عالم كوت وسبوه سبحات العالم عالم كوت وسبوه ولك سبحات العالم كوت وسبوه ولك سبحات العالم ቅዱስ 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 ስሉስ ዘይምርመር ዝስጋን ደምን ዘይኩነኔን ሕይወት ኮነና በኒ ኣብ ክብርኻ ምስኽርን ናትካ ፈቓድ እናገበርኩ ድማ ምእንቲ ንዓኻ ክነግኒ ብእምነት ኣቦይ ለጽዋዕካ መንግሥትኻ እውን እተወ ስለዚ ኦ ጐይታ ስምካ ባና ይቀደስ ንስትኻ ሆኒኻሞ ንዘለዓለም ዓለም ምስጋና ንዓኻ ይኹን እስመ ሃያል አንተ ኮት ወሰቦህ ወለከ ዓለም እስመ ሃያል አንተ ኮደ ወዘቦህ ለከ ዓለም እስመ ሃያል አንተ ኮደ ወዘቦህ ለከ ዓለም እስመ ሃያል አንተ ኮተ ወሰቦህ ወለከ ዓለም እስመ ሃያል አንተ ኮተ ወዘቦህ ዓለም እስመ ሃያል አንተ ኮተ ወዘቦህ
ዓለም ቅዱስ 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 ስሉስ ዘይምርምር ስጋን ደምን ብዘይኮኒ ንወት ኮኒ ዓብኒ ክብርኻ ምንጽር ኣካፈቓልና ክብርማ ምንቲ ንዓኻ ክነብር ዘስምረካ ፍረኻበኒ ብእምነት ኣቦይ ለጽዋዕካ መንግሥትኻ እውን ጽውዕ ስለዚ ኦጐይታ ስምካ ባናይ ቀድስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሃያል ኮተ ተቦ ቅዱስ ቅዱስ ስሉስ ዘይምርመር ስጋን ደምን ብዘይኩነኔ ሕይወት ኮንናበኒ ኣብ ክብርኻ ምን ትኽረ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍራሃበኒ ብእምነት ኣቦይ ለጽዋዕካ መንግሥትኻ እውን ጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሃያል ኮተ
اسمع يا آلات قوت وزبون ولا عادل العالم اسمع يا آلات قوت وزبون عادل العالم على قوت وزبون عادل العالم على قوت وزبون صفات العالم على ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኒ ህይወት ክኾነና በኒ ኣብ ክብርኻ ምእንቲ ክርእ ኣካ ፈቓድና ገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን እተወ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ትብኹን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሓያል አንተ ወለከ العالم على اسمع يا كنت وسبه ولك العالم على اسمع يا كنت وسبه ولك العالم اسمع يا كنت وسبه ولك العالم اسمع يا كنت وسبه ولك صفات العالم سبحوا ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪለቱ ሰብሕዎ በከመ ብዛበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ በትፍስሕት ሰብሕዎ በአውታር ወበእንዚራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። كملاي وتنفس يكون فوسه ذات متونا نسي
ማፀን እንዘ ንሴብሖ ለእግዚአብሔር ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለም ዘበሰማያት ኢታባነ እግዚኦ እዘመንስሁ መጦ እምስጋሁ ቅዱስ ወእምደሞ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታባነ እግዚኦ ውስተ መንሱሕ ናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስት አፍስይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም ውስተ መንሱሕ አንትሙ ህዝበ ክርስቲያን በከመ ተጋባይክሙ በዛቲ ዕለት ከማሁ ያሰጋብክሙ በደብረ ጽዮን ቅድስት ወበኢየሩሳሌም አጋዚት እንተ በሰማያት ኦ ህዝበ ክርስቲያን ከምዛ በዛዕለ እዚኣ ተጋባእኹም ከምኡ ኣብ ቅድስቲ ደብረ ጽዮን ኣብትያ ኣብ ሰማያ ዘላ ሓራት ተውፅእ ኢየሩሳሌም የጋብእኹም አሜን። ከምዚ ነዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ከዓ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ኣዕፅምቲ ዘጥልል ማህሌት መላእክቲ የስምዕኩም አሜን። ነበልባል ሓዊ ዝኾነሉ ድንኳናት ኣብ ተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም አሜን። ኣብኡ ስእሊ መልክዕ ገጹሎ ኣብኡ ንጹሕ ኣክሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ እተኣልመ እዩ እምበር ኢድ ሰብ ዝገበሮ ኣይኮነን ማሕበር ቅዱሳን ነቢያትን ማሕበር ሰበቕቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የእትኹም አሜን። ማሕበር ቡርባት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእክትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምዚኣ
مز كله نايزا لعل كله زخونات حنت قدس بيت كريستيان فصم حدنتا أبزلو يأتوكم آمين مساعدهم دما تابو زدور نساون اجزتنا مريم إيا نصهنا سقا بين زيكون استهتنا نصهنا نطر خمي نبيات منفسهم بمنصاهن እግዚአብሔር ريومو قص وانت رأيهم يوممو امبارك سموت التلبسن سيول توردن سلزخونات بتعبيتن بجهرانا ينقص سلازي كم هواريات فقرا لوهات النطر كما هواريات نساتهم نእግዚአብሔር ስለዘፍቀሩ ወዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያም ሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ኣርምሞን ትዕግስትን ኣርምሞን ንሓት ሕጂ ድማ ጸጋ ንዝህብ እግዚኣብሔር ኣምላኽና ንልምኖ ለጸጋው የጸጋ እግዚአብሔር አምላክነ ጸልዩ ድንግል ናብቲ ኩሉ ንዝክር ዘይርስዕ ዘክሪ ኦ ድንግል እቲ ኸባኺ ኣብ ቤተልሔም ተወልዶም ውላድ ብኣጭርቕቲ ብዝተጠቕለለን ብእዋን ቁሪን ኣስሓትያን ኣድግን ላሕምን ከም ዘወማመቕዎ ኣዘክሪ ኦ ድንግል ብዘመን ሄሮድስ ካብ ሃገር ናብ ሃገር እናጐየኺ ምስኡ ምሳኺ ዝተሰዶ ስደት ኣዘክሪ ኦ ድንግል ካብ ገጽንኪ ናብ ገጽ ፍቁር ወድኺ ዝወሓዘ መሪን ርብዓት ኣዘክሪ ድንግል ረሃ ووصمع من دابيو وحزن وكله صباح زبزحاكي مثله ودنقل ጥሜትን ጽምእን መከራን ሓዘንን ኩሉ ምስኡ ዝበፅሓክ ፀበባ ኣዘክሪ ይቕረታ ዳ ኣዘክር እምበር ጥፍኣታ ይኹን ምሕረት ዳ ኣዘክር እምበር መዓታ ይኹን ንሓጣን ዘክር እምበር ንጻድቃን ኣይኮነን ንርስሓት ዳ ኣዘክር እምበር ንጹሓት ኣይኮነን ሕጂን ድማ ንኣብን ንወልድን ንመንፈስ ቅዱስን ንዘለኣለም ዓለም ይእዜኒ زلفاني ولا عالم عالم አሜን ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ኣምላኽና ሓጢኣትና ደምሲሱ ኣስማትና ኣብ መጽሓፍካ መጽሓፍ ሕይወት ዘመዝግብ ግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ ድማ ምስኡ ክነብር የልካኻ ዝዕድመ ዚ ድማ ንሰብኣይ ንሰበይቲ ንዓብይ ንንእሽቶ ብኣኻ ንዝኣመነ ንኹሉ እዩ ተዳልዩ እሞ ኣምላኽና ንሕና ድማ ናብቲ እተዳለወ መኣዲ ትዕድመና ትጽዋዓና ኣለኻ እሞ ዕድሜኻ ኽቢርና ቃልካ ሰሚዕና ስጋኻ በሊዕና ደምካ ሰቲና ህይወት ክንረክብ ምሳኻ ክንነብር ስኻ ድማ ምሳና ክትነብር ኣምላኽና ናብኡ ክንቀርብ ሕጂ እውን ሓይሊ ሃበና ነቲ የርክበልየ እንዳበለ ዘዛናጋዓና ዘሎ ዲያብሎስ ትሕቲ መዓሙቕ የእትወልና እርክበልየ እንዳበሉ እሞ ዘርከበቶም ክጸኒሐ እናበሉ እሞደ የጽንሓቶም ንዓመታ ዳሕራይ ንዓመታ እናበሉ እውን ለዘእ ንዓመታ እንዳሓስጋብ ዳሕራይ ንዓመታ ብዕድመ ዘይጸንሑ ብዙሓት ኣለዉ እሞ ኣምላኽና ንሕና ድማ ነቲ ዝሃብካና ክንመሃረሉ እታ መዓልቲ ምድሓን ጽባሕ ድሕሪ ጽባሕ ዘይኮነሲ ሕጂ ኣኢልካና ኢኻ እሞ ኣምላኽና ነዚ ስጋኻ በሊዕና
ደም ካሰቲና ድሕነት ንረኽበሉ መዓልቲ ክንጥቀመሉ ስኻ ሓግዘና ነቲ ትበና ዘለኻ ግዜ ንሕና ክንጥቀመሉ እምበር እቲ ግዜ ንዓና ከይጥቀመልና ኣምላኽና ስለ ኩሉ ተመስገን እዛ በዝልማዕ ፀጋ መንፈስ ቅዱስ ተቐበለት ፃን ድማ ተባረኸት ተቐደሰት ግበረልና ስኻ ትኸብረላ ንሕና ንሕጐሰላ ውሉድ ግበረልና ኩሎም ደቅና ድማ ኣምላኽና ዓበይቶም ንኣሽቶም ኣወዳቶም ኣወልዶም ባረኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ተጨኒቆም ዘለው ርህወሎም ጠምዮም ፀምዮም ዘለው ንስዓልና ብስጋ ብነብሲ ተኣስር ፍትሓልና በረኸታ ኣዴና ቅድስቲ ድንግል ማርያም ክፈለና ነብሳታ ግብርቲ ከዋይማቲ ከኖህ ሃብተ ማርያም ወለተ መድህን ወለተ ማርያም እግዚአ ሃረያ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ሕዝናና ፃናንዓልና ከምቲ ናሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይትቀደስ መንግስትኻ ትምፃእ ፍቃድካ እንታ ሰማይ ድማ ምድሪ ናይ ዕለት መግብና ሎም ሃበና ንዓና ወልዶና በደሎም ከም ዝሓደግና በደልና ሳና ነገርና ካብ ክፉ ኣድሕነና እምበር ኣብ ፈተና ይተወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕሊና ድንግል ኢኺ ብስጋ እውን ድንግል ኢኺ ኣደ እግዚኣብሔር ፀወት ጎይታ ዝራብ ሰላም ለክ ኣለኹ ንስኺ ካብ ኣንስቲ ኢኺ ፍረኸርሱ ምሩህ እዩ ኦ ምልእተ ጸጋ እግዚአብሔር ምሳሌ ኦ ፍስሕቲ ደስ ይበልኪ ሓጢአትና ሰሪየልና ነፍቱ ወልኺ ኢየሱስ ክርስቶስ መንታና ምሕረት ለምንልና አሜን Like there's a korban outside. Now sit this side. So what can show there? What can she outside? ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ እስም ቅዱስ ስምካ ብንጽሕና
አዙሪያ መቅደስካ ንርከባሎና ንርከባሎና ልደት በተለየ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ድሕነት ስጋ ነፍስ ድሕነት ስጋ ነፍስ በእጃ ሁሉ ዓለም መስዋዕት ድሕነትና መስዋዕት ክርስቶስ ካለና ፋሲካና ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ በሰማይ መንፈስ ካልምላ ባርክ ጉባኤና ባርክ ጉባኤና ዋድ ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ኦሜጋ አልፋ እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ናብዚ ሰብስዓና ናዘግተናየና እግዚአብሔር ይመስገን ናብዚ ሰብስዓና ናዘግተናየና እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ናብዚ ዘብጽሐና ነዘራየና እግዚአብሔር ይመስገን ናብዚ ዘብጽሐና እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ናብዚ ዘብጽሐና ነዘራየና እግዚአብሔር ይመስገን ናብዚ ዘብጽሐና ነዘራየና እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ናብዚ ዘብጽሐና ነዘራየና እግዚአብሔር ይመስገን ናብዚ ዘብጽሐና ነዘራየና እግዚአብሔር ይመስገን ብዘይንስኻ ምናሎኒ ጎይታይ ፍቕርኻ መኪሮኒ ሕግኻ ንዓሊመኒ
ፍጹም ዘይልወጥ ጎይታ ሎኒ ፍጹም ዘይልወጥ ጎይታ ሎኒ ብዘይበጽሐ መና ሎኒ ጎይታ ይፍርኻ መኪሮኒ ሕግኻ ይመርሓኒ ፍጹም ዘይልወጥ ጎይታ ሎኒ ፍጹም ዘይልወጥ ጎይታ ሎኒ ብዘይንስኻ መና ሎኒ ጎይታ ፍቅርኻ መኪሮኒ ሕግኻ ይመርሓኒ ፍጹም ዘይልወጥ ጎይታ ሎኒ ፍጹም ዘይልወጥ ጎይታ ሎኒ ብዘይንስኻ መና ሎኒ ጎይታ ፍቅርኻ መኪሮኒ ሕግኻ ይመርሓኒ ፍጹም ዘይልወጥ ጎይታ ሎኒ ፍጹም ዘይልወጥ ጎይታ ሎኒ ህብረይ ክብለካ ስልማተይ ቤተይ ናትካዩ ሰብነተይ ብርሃን ጌርካዮ ንመንገደይ ይመርሓንሎ ንህይወተይ ብዘይንስኻ መና ሎኒ ጎይታይ ፍቅርኻ መኪሮኒ ሕግኻ ይመርሓኒ ፍጹም ዘይልወጥ ጎይታ ሎኒ ፍጹም ዘይልወጥ ጎይታ ሎኒ ኣታሒጹኒ ነቲ ሕይወት ብዘይ ምፍላጠይ ትመረረት ንሳኻ ምንባር ይሕሸኒ ብዘይንስኻ መና ሎኒ ብዘይንስኻ መና ሎኒ ጎይታይ ፍቅርኻ መኪሮኒ ሕግኻ ይመርሓኒ ፍጹም ዘይልወጥ ጎይታ ሎኒ ፍጹም ዘይልወጥ ጎይታ ሎኒ አገሪሞኒ ትለዋንጋ በዲሉኒ ዘይምባልካ ጽላል ኮይኑኒ ትምሕረትካ ክነብር ኣነ ጻብቲ ቤትካ ብዘይንስኻ መና ሎኒ ጎይታይ ፍቅርኻ መኪሮኒ ሕግኻ ይመርሓኒ ፍጹም ዘይልወጥ ጎይታ ሎኒ ፍጹም ዘይልወጥ ጎይታ ሎኒ ንጸላኢና ስዒብካዮ ጭንቀት ልብና ኣርሒብካዮ ኣብሎ ዓቢልካዩ ፍጥረት ዓለም ክንዝምር ኢና ንዘለዓለም ብዘይንስኻ መና ሎኒ ጎይታይ ፍቅርኻ መኪሮኒ ሕግኻ ይመርሓኒ ፍጹም ዘይልወጥ ጎይታ ሎኒ ፍጹም ዘይልወጥ ጎይታ ሎኒ ብዘይንስኻ መና ሎኒ ጎይታይ ፍቅርኻ መኪሮኒ ሕግኻ ይመርሓኒ ፍጹም ዘይልወጥ ጎይታ ሎኒ ፍጹም ዘይልወጥ ጎይታ ሎኒ ክነፈር ርግብ በብሩር ዘግቡር ወገበዋቲ ሃኒሃ መልማለወት ክነፈር ርግብ በብሩር ዘግቡር ወገበዋቲ ሃኒሃ መልማለወት አንቲ ምስራቅ
ወወልድ ፀሐየ ጽድቅ አማን በአማን አማን በአማን አማን በአማን ኢየሃልፍ ኪዳንኪ ወላዲተ አምላክ አንቲ ምስራቅ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን ኢየሃልፍ ኪዳንኪ ወላዲተ ርግቤ በብሩር ዘግቡር ወገበዋቲ ሃኒሃ መልማለወት ርግቤ በብሩር ዘግቡር ወገበዋቲ ሃኒሃ መልማለወት አንቲ ምስራቅ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን ኢየሃልፍ ኪዳንኪ ወላዲተ አምላክ አንቲ ምስራቅ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን ኢየሃልፍ ኪዳንኪ ወላዲተ አምላክ ርግቤ በብሩር ዘግቡር ወገበዋቲ ሃኒሃ መልማለወርቅ ርግቤ በብሩር ዘግቡር ወገበዋቲ ሃኒሃ መልማለወርቅ አንቲ ምስራቅ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን ኢየሃልፍ ኪዳንኪ ወላዲተ አምላክ አንቲ ምስራቅ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን ኢየሃልፍ ኪዳንኪ ወላዲተ አምላክ ከመይለ ከመስግንካ ከመይለ ከመስግንካ ከመይለ ከመስግንካ ልዕልክንድካ እቀብለካ ከመይለ ከመስግንካ ከመይለ ከመስግንካ ከመይለ ከመስግንካ ልድስካ ልዕቀብለካ ከመይለ ከመስግንካ ከመይለ ከመስግንካ ከመይለ ከመስግንካ ክወድስካ ልዕቀብለካ ከመይለ ከመስግንካ ከመይለ ከመስግንካ ከመይለ ከመስግንካ ከመድሰካ ልዕቀብለካ ነፍሰይ ናብ አምላክ የማንኩባ ካምቕማ ደይደንሲየ ኣብ ቅድሚኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ሕንግሰካ
ንስይና ባምላክ የማቁባ አሜኸማ ደይደፊየ አብድሚኻ ደደፊየ አምላኽ ኢኸሞ እንድኸካ ንጉሥ ኢኸሞ እንግሰካ ነፍሰይ ናብ አምላኽ ማቁባ ናባኻ ካብ ምቕማተይተስየ ኣብ ቅድሜኻ ተደፍየ አምላኽ ኢኸሞ ኣምልኸካ ንጉሥ ኢኸሞ እንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይክበር ይመስገን። ንሕዋትና መዘምራን ዝማሬ መላእክቲ የስማዕልና። አሜን። ዝማሬ መላእክቲ የስማዕልና። ኣሕዋትና መዘምራን ኣርባዕተ መዛሙር ክዝሙሩልና ፀኒሖም እተን ሰለስተ ከም ልሙድ ብጥቕሲ ከነሰኒን ኢና። እታ ራብዒቲ ኣቦና ክነግሩና እዮም። እታ ቀዳመይቲ መዝሙር ብዘይ ንስኻ መን ኣሎኒ ጎይታይ ፍቕርኻ መቂሩኒ ሕግኻ ንዓይ ይመርሐኒ ፍጹም ዘይልወጥ ጎይታ ኣለኒ እናበሉ ብጀካኻ መን ኣለኒ ካልእ የብለይን ብዘይካኻ እናበሉ ክዝምሩ ፀኒሖም ነዛ መዝሙርና ካብ መጽሓፍ ቅዱስ እትገልጻ መወከሲት ትኾነና ወንጌል ዮሃንስ ምዕራፍ 6 ካብ 67 ክሳብ 69 ከምዚ ዝብል ነንብብ። ስለዚ ኢየሱስ ነቶም 12 ንስኻትኩም ክትከድዶ ትደልዩ ኣለኹም በሎም። ስምዖን ጴጥሮስ ከዓ ጎይታይ ንስኻ ናይ ዘለዓለም ህይወት ቃል ኣሎካ ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚናን ፈሊጥናን ኣሎና ኢሉ መለሰሉ እያ ትብል። እታ ካልአይቲ ናይ ትማሊ ናይ ኪዳነ ምሕረት ዝነበረ ክነፈ ርግብ በብሩር ዘግቡር ወገባዋት ይሃኒ ሃመልማለ ወርቅ ብብሩር ዝተሰርሐ ናይ ርግቢ ኣኽናፍ እናበለ ይገልጻ። ወገባዋት ይሃኒ ሃመልማለ ወርቅ ጎና ድማ ሃመልማል ወርቂ ዝተዓጥቀ ዝተሰለመ አንቲ ምስራቅ ወወልቺ ፀሐየ ጽድቅ ንስኺ ምብራቂኺ ወድኺ ድማ እቲ ካብ ምብራቅ ዝወፅእ ናይ ጽድቂ ፀሓይ እዩ። አማን በአማን ይሃልቅ ኪዳንቺ ወላዲተ አምላክ ሓቂ በሓቂ እግዚአብሔር ዘሃበኪ ኪዳን እግዚአብሔር ዘሃበኪ ቃል ኪዳን ንዘለዓለም ዘይጠፍእ ዘይውዳእ እዩ ኦ ወላዲተ አምላክ እናበሉ እዮም ክዝሙሩልና ፀኒሖም። ነዛ መዝሙርና መወከሲ ትኾነና ኣብ መዝሙር ዳዊት 45 ካብ 9 ክሳብ 11 ከዓ ከምዚ ዝብል ነንብብ። እታ ንግስቲ ብወርቂ ኦፌር ተሰሊማ ኣብ የማንካ ትቐውም ኣላ። ጓለየ ስምዒ ረኣይ እውን እዝንኺ ከዓ ኣድንኒ። ህዝብኽን ቤት ኣቦኽን ረስዒ ንጉስ ንጽባቐ ንውብነትኪ ንጽባቐኺ ማለት እዩ ንመልክዕኪ ንብሎ ብዝሓድሽ መጽሓፍ ይብህጎ ንሱ ጎይታኺ እሞ ስገድሉ እያ ትብል። እታ ሳልሰይቲ ከዓ እግዚአብሔር ይመስገን ናብዚ ዘብፅሐና ብምባል ብምክንያት ኣውደ ዓመት እዮም ዘሚሮሙልና። ክሳብ ኣብዚ ዘብፅሐና እግዚአብሔር ጾምና ብሰላም ደፈፀመና እግዚአብሔር ይመስገን እናበሉ ክዝምሩልና ፀኒሖም። ናይዚኣ መወከሲት ጥቕስና ድማ ኣብ ቀዳማይ መጽሓፈ ሳሙኤል ምዕራፍ 7 ቁጥሪ 12 ከምዚ ዝብል ነንብብ። ሽዑ ሳሙኤል ሓደ እምኒ ወሲዱ ኣብ መንጎ ሚጳን ሸንን ኣንበሮ እግዚአብሔር ክሳብ ኣብዚ ረድአና ኢሉ ድማ ስሙ ኤበንኤዘር ሰመዮ እያ ትብል። ደጊመ ጽኒልኩም ስለሰማዕኩምና እግዚአብሔር አምላክ ኣብ ትገብርዎ ጸሎት ጸኒሉ ይስማዓኩም።
ካብዚ ብምቕፃል ዕለታዊ ትምህርቲ በቦና ክወሃበና እዩ ናብ በቦና ክሓልፈኩም የጽበጥል መሰርሕ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ እግዚአብሔር ቤተሰብ ከመይ ኣለኹም? እግዚአብሔር ይመስገን። ድሓን ዘለኹም? እግዚአብሔር ይመስገን። ከመይ ኣለኹም? ልዑል እግዚአብሔር ኣምላኽና ናይ ንስሓ ዕድመ ስለ ዝወሰኸና ናይዛ ሰዓት እዚኣ ሰባት ስለ ዝገበረና ቃሉ ክንሰምዕ ከነምልኽ ነቲ እምነትና ከዓ ኣብ ቅድሚ ኣምላኽ ኮይና ብተግባር እምነትና ብተግባር ክንነብሮ ኣብ ቅዱስ ቤቱ ስሙ ክንቀድስ ዝፀውዐና ኣምላኽ ምስጋና ይኹኖ። ከም ወትሩ ቤተ ክርስቲያንና በቲ ስርዓት ናይ ቤተ ክርስቲያን በቲ ካላንደር ናይ ቤተ ክርስቲያን እዚኣ ሰንበት እዚኣ ሻብዒይቲ ሰንበት ናይ ዘመነ ክረምቲ እያ። ዘመነ ክረምቲ ክሳብ ብግእዝ 25 መስከረም ክቕፅል እዩ። ኣብ መንጎ ዘመነ ክረምቲ ግን ንንእሽተይ ክፍሊ ዘመናት እናረኣና ቀኒና ማለት እዩ። ሕጂ እውን እስቲል ኣብ ዘመነ ክረምቲ ኢና ዘለና። ሻብዒይቲ ሰንበት ናይ ዘመነ ክረምቲ እሞ ከዓ ትማሊ እቲ ቤተ ክርስቲያን ዝሰርዐቶ ሓደ ካብቶም ዓበይቲ 7 ኣፅዋማት ናይ ቤተ ክርስቲያን ጾም ናይ ፍልሰታ ኣዴና ቅድስት ድንግል ማርያም ስጋኣ ካብዚ መሬት እዚ ብመላእኽቲ ብክርስቶስ ናብ ሰማይ ዝተወስደሉ ዝፈለሰሉ ኣዴና ቅድስት ድንግል ማርያም ኣብ መቃብር ስጋኣ ኣይተረፈን እንታይ ደኣ ብመላእኽቲ ስጋኣ ንሰማይ ከም ዝተወሰደ ሃዋርያት ከዓ ጸልዮም ዝጸለይዎ ስጋ ኣዴና ቅድስት ድንግል ማርያም ብሂወት ጎይታና ኢየሱስ ክርስቶስ መላእኽቲ ብዘለዎ ምግላጽ እግዚአብሔር ኣምላኽ ከም ዝገለጸሎም በዚ ውድ ዓመት እዚ ቤተ ክርስቲያንና ተብዕሎ ማለት እዩ። ናብዚ ክቡር በዓል እግዚአብሔር ብሰላም ዘብጽሐና ጾምና ብሰላም ዘፈጸመና ክብሪ ምስጋና ንዑ ይኹኖ። ንሎማዓንቲ ቤተ ክርስቲያንና ዝሰርዐቶ ንባባትን መዝሙራትን መልእኽታትን ኩሉ እዚ ብሓንሳብ ተጠርኒፉ እቲ መልእኽቲ ከምቲ ኣዴና ቅድስት ድንግል ማርያም የዋህ ዝኾነቶ ከምኡ ኣብ ነንሕድሕድኩም ተየዋውሁ፣ ኣብ ነንሕድሕድኩም ተፋቐሩ፣ ክርስቶስ ከምቲ ኣነ ዘፍቀርኩኹም ብጻይኩም ኣፍቅሩ፣ ንኢ ርግብየ ሰናይት ብዚኣ ገይረልና ኣሎ እታ መዝሙር
ني رجبية سنايت رجبية يبلا بأنت يوهاتا رجبي يوهيا نماريام كا رجبي لوا سلمون بتنبيت رجبية يبلا سلمون بأنت يوهاتا ماريام يوهيا بت يوهاتا خا رجبية سنايتي نبلا سنايتي خا بأنت أرمموتا سنايت مالت طعمتي سناي نجر طرح تجبر سنايت مالت سناي كوشت أزوج مالتي حجي سولومون رجبيه سنايت يبلا حجي التوانجيل كله تتراني فونتايز بزلو تفاقروا كمتي أدينا قد سنجل مريم مثالنا يفقر زخنت أملاخ قويتا خب كلنا نستحريوا نمنتاي يواهن سنايتن سلا زخنت سلازي كابتق الوانجيل مزمور زخيد نار أنا هنكيدينا ني رجبيه سنايتي رجبيه بلا بنت وهتا وسنايت بنت أرمموتا ني إساباتوس هيتي انت بأمان يبلوا قدست قدسان ني ويبلا ملعك تفسي في السيد بروك أنتي إمانست ني منفس قدوس يمثل عليكي حيل الأول يسأللكي ني صيره نسيت أجازيت سمع مهدر ملكوت ني كما فسوق أيه كنافرتشي كما زوجة معينك هنبرتشي ني ملاتهتشي كما وين وزكنا أنفتشي كلو عفو ني وتوتس جبب أنا بست تعيكا زناجست قدم هايمانوت ني كلن تاتشي سنايت ألبتشي نور وإيمنتني لا إليتشي ني رقبية سنايت ني رقبية سنايت نور زي بالكي كلن تناغي سنايت عمت زخون كماريام أبانا نعي مسانا خوني لمن لنا كريستوس كا كم زيوم زي أمسولو قدسان كل جزية زهبنا نوعهم متان كنمثلي حجي ناب توانجيل كنكيدينا توانجيل نتايز بزلو وانجيل يوحنس معرف 15 فقد 15 حمشتن كم تأنا زفكركم نحد حدكم نسخاتكم ون نحد حدكم كتفقروا تأزازي ازي ايو سب كابتي أبكن دعرفو نهيوتو بجا أحلف زهوب زعب بفقرس انتهالو سب أبكن دبساي خحسب أنا بزعبا بساي يقد سنيو أنا حلاو حويه أنا سلحواتي يقدسي فقر مالت سلخال سب زقدس فقري أوش سنبس خايكون زقلس فقري أبكالي زقلس أب حوخا أب حفتخا بعلت بيتكا أبدكخا فقري بخمز من قدينا نقلسو سلازي قويتا يفكرنا فقرخا مكيرني لنا خنزمبر سانيحنا من علن خمخا أملاخ فقرخا مكيرني نبلا لنا اتي فقرخا مكيرني نبوزلنا أملاخ كأنت هيبلنا له كم تزفكركم نسخاتكمون نحاد حدكم كتفاقروا تأزازي ازيئيو سب كابتي أب كندي أعرقوني هيوتو بجا حلف زهوبو زعب فقرس انتا يالو أبيت كريستيان نمنتاي نمتص كله تدتمهرنا يو بزعب أملاخ عبيت أملاخ فليتنا حيل أملاخ فليتنا يا تأمرات أملاخ رئينا يا أملاخ عب مخانو آميننا بقوة توكيلنا أبزمتينا أملاخ نسخة عبيخا أملاخ نسخة حياليخا نقول تجزأ أملاخ أب كل من قد يحلوني كاب عنقفات حلوني تتقاققو يقرب للي كاب عنقفات كاب كل فتنا سألائي أي تخسني
حلاويك أي تخسني سلزي نأملاح قداسي انتاي مالتي قداسي مالت دبزي حبارتنا قداسي انتاي قالات ننبب انتاي دبلالو قدوس قدوس قدس قدوس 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 أملاح قدسي قداسي مالت نأملاح نقدسو قدوس سلزوخنا حيال سلزوخنا نأملاح حيال يخانبلو بحيلو تأمينا سجيدو خبال كل خان نزح حيالن قدوسن أملاح تمركي خنا سجيدنا تنسو خبال كل خان نزح حيال أملاح دادو ويلنا نملخون نسجدولون أملاحي نزا أملاح زخا كمحرنا محرد كابون اللمن أملاحنا ذهبنا هيوان مسكر زخونو صادقان كا نعوم دارنا أسروم كنسعب امبر نماريام سلزفكرنا ولا حنت جبر خي جبرنا منجس سمايات كنأتو أين خيلن إينا مخنياتو قال أملاحكم يدبل عاركي قدوسان سلزخونكا جبر قدوسان زي بالكا منجست أملاح محلفي يبلان عاركي قدوسان تخينكا سرحنا قدوسان كا تجبر امبر اي تعرارخ كان مس قدوسان يخا تنجد لها مالتي نجد خالي مس قدوسان متعرراخ مالت جن بحقي خمت النساتهم زفقرنا تيموثيوس حجين تايلو زلو بزنباب لو معنتي دياقون سامي زنببلنا فيليبسيوس معراف كلتا فقد 10 شمونتا 7 سلستانيا ملأخت باولوسان بيمنا انتا يزبلنا نيرو نسخاتكم ون تحقوسو نعيكا تساتف حقوسكم قبروني من فقر مالت حقوسي أملاخ زغبر انت تحقوسناي تفقيرنا سبات كمسجوننا خلو نحقوس تفقيرنا سبات كقنقلنا كم زناتنا قبري فقري بينا من قدا أرئينا قبل خلو نحقوس حواري بأولوس كا نتا من قدي أرئيوم أبو سلزنبر زنبرو سمايا وحقوس تحقوسو بمريت حقوس يبلون بمريت سقايا اللو دخام اللو مكر اللو أبتو قبر حواري التاريخ مو نابعاتهم نخخيد سي نروما نخخيد التمركب كندي جزيت معبل قفيعوم كندي جزي بمكران بصعبان حليفهم تقبرها ولا زنببنا يالهم معنتي أمود داتو جن أب صبقت ودب صبقتي التبهل ودب بس احنا أملاح كل جزي ودب اللوا أب تسفى زي بقوله أملاح تسفى اللوا تسفى زقبرها زيب أملاح جن هيوتهم جن ست زبلاء كركوح زي بولا يكون النيرو كتفكر كلها بزح نجار تساوير كأخا كتفكر بر ولا حنت نجار كي تساوير كتفكر تلغاس فقر وين كتب لي تخلينا فقر مالت نزبد لكاون ندحدكا نحمق نزقبرو نام حركة هم تأملاخ محار زخنة بذا عينة من قد اختمال على كل خايش لازم مسكرنت نايب أولس انتهيز بزلو حلواتكم سميعين من انتباه كبلني نتيموتيوس كالتفا نباخاتكم الأخو كل أخو بقويت أيسوس تسفى قبر اللغو نصبقكم زحلي زقدس كالئ كابقو كمقو زبالة يبلين نصبقهم زحسبن زقدس سي كم تيموتيوس زبالة خالئ يبلين أمون سلا اتزلني نصبقكم زحسبن زقدسن هيوتون ما انتاخم كغفل أمون زغنا وتحدر ناي كريستوس أمون زغنا عطو ناي كريستوس ندحريت زيبل تيموتيوس اللي أخلكم الله بتيموتيوس التأمامني ما انتاخاتكم جنبارو خمزهب ما انتاخاتكم كسع موت كبتصح بكريستوس علم
ምሁር ዝተመስከረሉ ምዃኑ ሐዋርያ ጳውሎስ ከምዛ ዓይነት ምስክር ይምስክር ኣሎ ንሱ ብክርስቶስ ጸኒዑስ ከምኡ ዝበለኻ አፍሪ ስለዚ ቤተ ክርስቲያን ሎማ ዓንት እንታይ አትብለና ዘላ ከምታ ኣነ ዘፍቀርኩኹም ንሓድሕድኩም ተፋቐሩ ንጽቡቕ ብጻይኩም ዝሓልዩ ኩኑ ከም ጢሞቴዎስ ማለት እዩ ንጽቡቕ ብጻይኩም ዝግደሱ ኩኑ ብጀክኦም ካልእ ሰብ የብልናን ዝበሃሉ ንሳቶም እዮም ዘለውና ዝበሃሉ ሕርያት ናይ ኣምላኽ ኩኑ ስለዚ ታ ሕሪቲ ርግብየ ሕሪት ሰናይት ዝተባህለት ማርያም ከምቲ ብጎይታ ዝተሓርየት እግዚእ ዝሓረያ ከምኡ ንስኻትኩም ከዓ ነዚ ጽዋዕ እዚኢኹም ተሓሪኹም እሞ ንፍቕሪ ናይ ክርስቶስ ክድልድል ኣብ ፍቕሪ መስዋዕቲ ኾኑ ንፍቕሪ መስዋዕቲ ምዃን ማለት ኩሉ ግብረ ኃጢአት ካባኻ ኣርሒካ ምድርባይ ማለት እዩ ምእንቲ ፍቕሪ ትስዋዕ ኣለኻ ኩሉ ነገራት ኩሉ ተድላ ናይ ዓለም እዚ ንድሕሪትካ ትጎድፎ ኣለኻ መስዋዕትነት ዝበሃል ከምዚ ንብጻይካ መቐዳም ስለዚ እቶም ካልኦት ዘይተናእዱ እንታይ ኢልዎም ኩሎም ጥቕሚ ርእሶም እምበር ብናይ ክርስቶስ ኣይግደሱን እዮም እቶም ካልኦት ጥቕሚ ነብሶም ጥራሕ ዝግደሱ ኣብ ክርስቶስ ቦታ የብሎም ስለዚ እቲ ዝለኣኽኩልኩም ብኣኹም ዝግደስን ዝሓልን እዩ ከምዚ ዝኣመሰሉ ሰባት ክንከውን ቤተ ክርስቲያን በዚ ሰንበት እዚ ትደልየና ጢሞቴዎስ ግና ከም ሓደ ውሉድ ምስ ኣቦኡ ምሳይ ኮይኑ ንወንጌል ብምግልጋል ብቕዓቱ ከም ዘርአየ ትፈልጡ ኢኹም እምበር ኩነታተይ ርኤ ንዑ ብቁልጡፍ ክሰደልኩም ተስፋ እገብር ኣለኹ ንዑ ክሰደልኩም እየ ንጢሞቴዎስ ምስ ረኣኹም ከዓ ኩላትኩም ክትቆኑ ኢኹም ከምኡ ኻ ክትኮኑ ክትደልዩ ኢኹም እቲ ፍቕሪ ኻ ክትመሃርዎ ኢኹም ስለዚ ኣምላኽ ከም ዝንብሎ ዝጸንሐና ናብ ቅዳሴ ክንመጽእ ከለና ኣምልኾ ክንመሃር መዓልታዊ ሓንቲ ቅዳሴ ሓንቲ ስላይድ ናብቲ ሓንቲ ከይተቐየረት ኮላ ዓባይ ንህይወትና ትቕይር ወይ ከዓ ትምስጠና ንሰማይ ገጻ ትወስደና መልእኽቲ ኣሎ ኣብ ነፍሲ ወከፍ ስላይድ ናይ ቅዳሴ ዝብል ዘሎ ኣብ ነፍሲ ወከፍ ሱራፌልን ችሩቤልን ቁጽሪ ዘይብሎም መላእኽቲ ዘመስጉኑኻ ኣምላኽ ቅዱስ ንብል ኣለና ክንብል ኮልናስ ናብቶም ቁጽሪ ዘይብሎም መላእኽቲ ገጽና ንምሰጥ ዶ ናብኡ ክንሕወስ ንደሊ ዶ ብድንገት ነቶም ጋሶት ብድንገት እዩ ዝብል ኣብቲ ልደት ናይ ጎይታና ኢየሱስ ክርስቶስ መላእኽቲ ምስኦም ተሓዊሶም ስብሐት ለእግዚአብሔር በሰማያት ኢሎም ከዓ ምስ ጓሶ ዘሚሮም ንሕና ከዓ ከምኡ ካብዚ ተወሲድና ምስቶም መላእኽቲ ንኣምላኽ ቁጽሪ ዘይብሎም መላእኽቲ ንኣምላኽ ኩሉ ህይወትና ብጸሎትን ብልማኖን ነፍሲ ወከፍ ስጉምትና ናብ ኣምላኽ ነማዕቁብ ዶ ነፍሲ ወከፍ ስለዚ እቲ ፕራክቲካል ናይ ክርስትና ህይወት ኣብ ቅዳሴ እንተዘይተላሚድካዮ ኣብዚ ቤት እዚ እንተዘይተላሚድካዮ ቅዳሴ ንብሙሉእ ህይወትና ዝድህስስ እዩ ንብሙሉእ በብሓደ ተንሪኦ ሙሉእ ህይወትና ሓንቲ ስላይድ እንዳቀየርካ ኺድ ህይወትኩም ኣብኡ ድለዩ ኩሉ ህይወትና ኣብኡ እዩ ዘሎ ሕጂ በዚ መንገዲ እዚ ህይወትና ናብ ኣምላኽ ማዕቂብና ናብ ሓያል ኣምላኽ ዝተማዕቆበኻ ብኩሉ መንገዱ ጽኑዕ ኮይኑ ዝመላለሰሉ ህይወት እሙን ኮይኑ ዝመላለሰሉ ህይወት ኣምላኽ ክንመላለስ እዩ ዝደልየና ኳሕኩሑ ክኽፈተኩም እዩ ዝተዓፀወ ማዕፆታት ኣሎ ዶ ብዝኾነ ብሓሳባት ድዩ ብግብሪ ድዩ ስጋዊ ድዩ መንፈሳዊ ድዩ ክንገብሮ እንደሊ ዝተዓፀወ ማዕፆታት ኣምላኽ ግን እንታይ ኢሉ ተዘይኳሕኳሕኹም ኣይክፈትን እዩ ስለዚ ዘይኳሕኳሕኹም ኣይክፈትን ኢኻ እንተ ትኩሕኩሑ ግን
اتستخفيتو زمسلكم زلو معصو زيكون خالق كابو زعب معصو متخفته نيرو أمنت تخينكم بأمنت تمالالسو أمنت كلهم كمزي أمنتي أي تمالالسو حدا دم حدا ما أدي تقربنا إنا أب حدا ما أدي زعبيو أحواتسي اتدم كابو أمن كابدي أمن سلزو وسدو يكونن زفقرو أبو ما بكال بوتاز ولدو زي فلتوه حوم كم حومون كفلتوه يكلم أب حدا ما أدي بليعخا أنت ساتيخا أنت عبيخا جن زينة فقرخا زعبيون كل جزيخا أب ننحت حركا أب كند حوخات موتن أب زخا خومي أب زيا كاب ما أدي قويتا بحنساب بلعنا نساتينا لنا حدا دمال لنا بزيدم زخا زحونت حالتا حال زبل فقري كهلونا كريستوس زصوعنا زلو كم تأنا زفقركم نحد حدكم تفقروا كم تقدسان زفقرنا كم تدينا قد سنجل مريم تفتونان يواهن مفكر السبن زخنت نحنا خا مفكر تخنكون بجعرخنا هيوتنا أحلفنا خنهب إيو قويتا دقيم يعرق تيخم قيلوت وين أيكونكمن مغنياتو كله كاباكم زحبا أخوه نقر والحنت سلزي الله أنا نتخباب بوي سمع أخوه زبالة كله نعاخاتكم سلزفلتكم أعرق تيخم وبلكم اللخم أنا إيه زحارخكم منبر نسخاتكم أحارخم منن كيركم فرم أنت تفريو فريوكم من أنت نبارخ خوم شمكخم كتفريو انتاي مالتي انتاي يغفر رسب كأن دفر انتايو أبي هيوتنا فقري حدا كريستيان فقر تدي فريه قال انتاي كفر خيل سلازي فريوكم كبزح اتفرناتنا خا نحنا يكوننا نعسلو نحنا نتفرنا فرنا من انت خلوت نموت كم تخرسوس من انت نازموتو عاد خا اجزي هيريو التواجا أمود أتزغفلك أملاخ بعلي ودنا هتسان زنببلنا كلاي بيتروس معرف حدا فقد شوعته أب منفساونت انتي وسخو أب منفساونتكم حونت وسخو كم حوات كينكم تمالا للسخوم قانو تايتخنو أب حونتك انتي وسخيلو فقر وسخ أملاخ نزيا كنفرز دلينا دلو بزالو ما أنت قداسينا بفقريات خبيبات الله تفقروا أمنا نحركم تحلاليو حلا وحوكم حلا وحفتكم كنوا أنا بزعبا كمتي قايل نابيل زبولو بيالله خمس تفاله أنا ده حلا وحويو حوي كوما عينت هيوت كين نبر نزي نجر زين تقلقكم إنما عبل انتخده نقويتا يسوس كفلت أوكميو حكايات زي فريو أي كتكونون يخم هكاي زي فر تباهي الله فقر زي بلوسف فقر زي بلوسف فرا يبلون هكاي فقر مغنياتو واقع تحتتيا واقع خفل زيد اللي زبلخا كله هكاي قسرح زيد اللي كسعر زيد اللخا بمنفس حكايات زي فريو يبلالو سلازي كله بتقلال كريه كلنا بيت كريستيان بزنايلو معت ملأختي عدينا قدس دنجل مريم يواه برقبي زتمثلت نسخاتكم كأخم رقبيت يوهات كنو نزار رقبيتن دينا قدس دنجل مريم ولا حزنا نخيط لو ما عندي كم رقبيت يوهات كنكون نيشتي نقر بهيوتنا هنكير نيشتي نقر لو ما عندي بهيوتنا هنكير بيت كريستيان تدلينا نيشتي كاباي جميركا لنفسي زي تبابع زلو እግዚአብሔር አምላክ بفقري بحاليوت
ክንመላለስ ምስ ደቅና ምስ በዓልቲ ቤትና ምስ ሕዋትና ተፈቂርና ክንመላለስ ብቃሉ ገይሩ ዝመሃረና ኣምላኽ ምስጋና ይኹኖ ኣምላኽ ኣብ መንጎና ፍቅርን ሰላምን ኣውርደልና ክብርን ኣምላኽ رايكم يحضركم ما يكأنيكم كبرنا مسكانا أملاخ يخون كوانا بزخور بعل نادينا قدس دنجل مريم بدحنا سلام مبصحنا كبرختا برخت كبرديئتا رديئة دم يخفلنا تم كلكم بمحبرة ومراخبي أبرحوق أبقربا أبتفال علي قرناعة علم كونكم كابليتم سانا زلكم مبوتات تاديتات أحوات أحاتكم وندقنا أبزز لكم سلام እግዚአብሔር ንዓኻትኩም ይኹን እንኳ ድማ እናብዚ ክቡር በዓል ኣብፅሓኩም ንብል ብሽም ቤተ ክርስቲያን ደብረ ሰላም መድሃኒ ዓለም ሕራይ ኣሕዋትና ደቅና መዘምራን ዝማሬ መላእኽቲ የስማዓልና ክዝምርሉ የንብርኩም ከምኡውን ኣቦና ኣቦይ ቀሺ ዮሃንስ ቃለ ህይወት يسمعنا كما دينا قدس دنجل مريم لوهات فقرات كوينا كنملالس اتي انا دززكم نند حد حدكم فقريو دبليو ابونا مهيرنا مو نحنا دما بفقر نبر እግዚአብሔር ንኩልና ይحግዘና اذا بزلم معلتي ጸጋ መንፈስ ቅዱስ ተቀበለት ህፃን ድማ تباركت تقدست يقبرلنا إسا زتولدهلو أب عالم سلام محرت وردو أبدك سبعة دما فقر نقشيلنا إن على الله برختن قدس ولد دما زيابير هيبي إمو نيك زيابير قم زيابير يدلي እግዚአብሔር ድማ ሓይልሃብኩም እዛ ከመይለ ከመስግነካ መዝሙር በዞም ስድራ ለማዓልቲ ተጠመቂኣ ተመሪፃ ነይራ ምክንያቱ ፅቡቅ ነገር ምስ ኮነሉ ዳዊት ስለቲ ኩሉ ሰናይ ዝገበረለይሲ እንታይ ውሬታ ክመልሰሉ እየ ኢሉ ኣብ መዝሙር 116 ቁፅሪ 12 ዝበሎ እሞ لك لما عالت دما حدا سدرا بيد دما قدس قربان دما زقربو اللو تا مزمر نخلتي إنا تتقي من الله مالتيو كملنا إنا كان مسجنكا سلا ولود ذهب كانا كملنا إنا كان مسجنكا ناب قدس غاخان ناب كور دم كان دما كنكافل عدل ذهب كانا زفقد كالنا مسغانا مغلصي يبلنان إيمو تاتولدت قلعة برختن قدسن قبرلنا اتي قدس قربان زتقبلو سدرابية دما እግዚአብሔር نحاتيات مدمسسي نحمام سقا دما مفوسي يقبر لكم اتوم زي قربنا زلنا دما لما عالت ندحريكم من اخل تجزي وصينا مخنياتو تحديش لما عالت دو قرب بونا بناي ويلتشر اكسس مكينة سلد مص سلزدنغوي إنا حجيجن اتي لوشتي كم زخمانا قدم قرب عمتات يغوي نيرو اقر نيرو ابراخ نيرو كل نيرو اما نحنا دما اتوم بركز لنا اتوم عين بركز لنا اتوم زسقوم زلنا اقري باقرنا خلنا
ነቲ እግሪ ዝሃበ እግዚአብሔር እናመስገና ንሕና ድማ ንመሃረሉ ህይወት ወረቐት እያ ጥርሙስ እያ ይቕረታ ካብ ገዛና ናብዚኣ ክንመጽእ ካብዚኣ ንገዛና ክንከይድ ክንደይ ኢና ንርኢ መገዲ ክንደይ ኢና ንሰምዕ እሞ እቲ ክንገብሮ ዝግባአና ንፈወስ እግዚአብሔር ይጽውዕ ኣሎ እግዚአብሔር ይዕድመና ኣሎ እግዚአብሔር ናይ ሎሙ ኢኹም እምበር ናይ ጽባሕ ኣይኮንኩምን እብለና ኣሎሞ እቶም ቀሪብና ዘለና ኣው ጸኒዕና ክንነብር እግዚአብሔር ሓይሊ ይሃበና እቶም ዘይ ናሞ ዝቕርብ መንፈስ ቅዱስ ይልእኸልና ሓይሊ ይሃበና እሞ ኳሓጐሰኩም ንዕድመ ንጥዕና ንፈውስ ግበረልካ ኣያና ድማ ሕራይ ትማሊ እንዳ ኺዳነ ምህረት ቨርጂኒያ ከይድና ነርና ጸሎትኩም ደሓን ከይድና ደሓን ድማ ተመሊስና ኩሎም ድማ ኣመስጊኖም እዮም ዝሰደድኩምልና መባእ መብጽዓ ኣቲኹሞ ዝነበርኩም ኩሉ ድማ መብጽዓኹም ከይረሳዕኹም ዝሰደድኩምልና ንዓና ቤተ ክርስቲያን መድኃኒ ዓለም እግርና ኢድና ኩሉ እንትናና ኢኹም እሞ ኢሎም ኣመስጊኖም ኣለዉ እሞ እቶም ኩሎም ዝሃብኩም ድማ እግዚአብሔር ኣብ ዓንደ ወርቁ ይጽሓፈልኩም ዝውሃብ ድማ ኣይኽላእኹም ከምኡውን ሓደ ምስጋና ድማ ካብ ኣዴና ኣደይ ትብለጽ ቅድሚ 2 ሰሙን ተፋንያ ንዓድና ድሓን ኣትያ ጽቡቕ ድማ ከም ዘላ ስድራ ቤት የቐንየለይ ስለ ጸሎትኩም የቐንየለይ ስለቲ ኣስኒቕኩም ዝሰደድኩምኒ ብጣዕሚ ጽቡቕ ኣለኹ ሕጂ ድማ ኣብ ጸሎትኩም ዘኩርኒ ኢላ ኣመስጊና ኣላ ኣዴና ኣደይ ትብለጽ እሞ ኣብቲ ዘላቶ ድማ እግዚአብሔር ጥዕና ይሃባ ምስኣ ይኹን ራይ ኩሎም ደቀና ዓበይቶም ንእሽቶም ኣወዳቶም ኣዋልዶም ትምህርቲ ዝምለስሉ ትምህርቲ ዝጅምሩሉ እሞ እግዚአብሔር ምስኣቶም ይኹን ኣብ ዝኸድዎ ርሑቕን ቀረባ ንዓና እዩ ርሑቕ ከይዱ ርሑቕ ከይዳ ንብል እምበር ንእግዚአብሔር ኩሉ እንታይ እዩ ቀረባ እዩ ኣታ ርሑቕ ዘይርሕቐካ ኣታ ዕፁብ ዘይዕፀወካ ኩሉ ድማ ዘይእግመካ ወደይ ጓለይ ደቀይ እንታይ ናባኻ ይረክቦም ኣለኹ ኢልና እንደቀና ናብ ኣምላኽ ነረክቦም እሞ ጽቡቕ ምጅማር እግበረሎም ኣምላኽ ምስኦም ይኹን ብሰላም በጺሖም ድማ እቶም ኣብ ርሑቕ ዝኸዱ ብሰላም ክመፁና እቶም ኣብዚ ከባቢ ዘለዉ ድማ ኣብ ትምህርቶም ንኩሎም ዓወታ ሳለጦ ክበልና እግዚአብሔር ድማ ቅዱስ ፍቃዱ ይኹነልና ጽቡቕ ምጅማር እግበረሎም ሓውና ዶክተረ ድሕሪ ብጸሎት ክንዓጺና ስለ ኩሉ እግዚአብሔር ኣምላኽና ክብሪ ምስጋና ንዑ ይኹን ከጅመሬ ዝሓለፈ ሰሙን ብጥቕልሉ 4,299 ኣታዊ ኮይኑሎ ካብዚ ናይ ኣባልነት 1,510 ዕሽር 200 መብፅዓ 550 ናይ ጥምቀት 300 ከምኡ ድማ ሎሚ ብካሽ ተኣከበ 1,739 ኣታዊ ኮይኑሎ ብተወሳኺ ሓንቲ ደ መድኃኔ ዓለም ጽቡቕ ስለ ዝገበረላ $100 ከምኡ ድማ እቲኦም ሞርጌጅ ዝእክቡ ኣሕዋትና ድማ ሓደ ስድራ ናይ ዓመት ኢሎም $100 ሂቦምና ኣለዉ እሞ ንኩሎም ኣመስግነና ኢሎም ንለዉ የመስግነኩም ኣለኹ ኣቦይ ቀሺ ደቅና ቤት ትምህርቲ ኸዱለዉ ምስኦም ይኹን ኣምላኽ ምስኦም ይኹን ብለና ነይሩ ከምኡ ድማ ቤት ትምህርቲ ክኣትዉ ከለዉ ኣብዚ ድማ ናይ ሰንበት ትምህርቲ ድማ ንጅምር ማለት እዩ እቲ ናይ ሳመር ዕረፍቲ ወዲእና ሕጂ እውን ሰፕተምበር 6
ሰንበት ብሰዓት 10 ፈረቓን እስካብ ፋዱስን ፈረቓን ኣኼባ ፀውዖም ኣለው እቲኦም ናይ ሳንዴ ስኩል ኣመሓደርቲ እዚ ድማ ነቲኦም መምሃራን ከመይ ኢና ጌርና ክንምህሮም እንታይ ኢና ክንገብር ዝብል ኩሉ ካቨር ክንገብር ማለት እዩ እንተዳ ፅቡቅ ጌርና መዲብና ፅቡቅ ጌርና እንተዳ ኣብ መንጎና ስራሕ ተዋሂብና ኮይና ፅቡቅ ዓመት ከነሕልፍ ኢና እሞ እቲኦም ትምህሩ እቲኦም ድማ ክትምህሩ ደልዩ ድማ ተለኹም ኩልኹም ሳንዴ ሰፕተምበር 6 10:30 ኣብ ሩም 106 ንራኸበሉ ኣለዉ ከምቲ ትፈልጥዎ ካብቲ ለብዘበን ሓደ መዲብናዮ ዘለና ሓድሽ ነገር ድማ ፌስቲቫል ናይ ቤተ ክርስቲያንና እዩ ብዙሕ ነገር ትርእይዎ ትኾኑ ኢለ ተስፋ ገብር እቲኦም ፌስቲቫል ዘመሓድሩ ዘለዉ ድማ መልእኽቲ ኣለዎም ሎሚ እቲ መልእኽቲ እንታይ እዩ ካብ ሓደ ካብ ሰፕተምበር 5 and 6 ፌስቲቫል ከም ዝህልወና ዝኾነ ትፈልጥዎ ብዙሕ ቤተ ክርስቲያን ዘይመፅእ ወዲ ዝዓዲ ዝኾነ ወይ ወዲ ዓድና ኮይኑ ብዙሕ ዘይመፅእ ንኩሎም ዓድምዎም ኢኹም ኩልና ሓደ ሰብ ክልተ ሰብ ክነግር ንኽእል ኢና እሞ ኣዘኻኽሩ ኢኹም ኢሎምኒ የዘኻኽረኩም ኣለዉ ብተወሳኺ ነቲኦም ቢዝነስ ዘለዎም እሞ ኣድቨርታይዝ ክገብሩ ዝደልዩ ነቲ ብዛዕባ እቲ ናቶም ስራሕ ኣብ ብሮሹር ጌርና ክንህብ ስለ ዝኾንና ኣድቨርታይዝ ክገብሩ ዝደልዩ ተሃልዮም በጃኻ ኦገስት 31 ሎሚ 23 ኣለና ድሕሪ ሰሙን ማለት እዩ እቲ ብሮሹር ፕሪንት ክንገብር ከምኡውን ድማ ከነባዝሕ ግዜ ስለ ዝወስደልና ድሕሪ ዝመፅእ ዘላ ሰንበት ዴድላይን እያ ሶኒያ ኣክቹዋሊ ዴድላይን እያ እሞ ዝኾነ ስፖንሰር ክገብር ዝደሊ ወይ ቤተ ክርስቲያንና ዝመፅእ ወይ ድማ ወላ ቤተ ክርስቲያንና ዘይመፅእ ግን ኣድቨርታይዝ ክገብር ዝደሊ ኣዘኻኽሮም ኢሎም ንለው ንዶክተር ጊድዮን ኣብ ድሕሪት ክትረኽብዎ ትኽእሉ ኢኹም ምስኡ ክትዘራረቡ ትኽእሉ ኢኹም ማለት እዩ ተወሳኺ ብቐዳማይ እውን እዚ ኣልዕለያ ነይረ እቲኦም ዝኾነ ነገር ዝሸጡ ኣብዚ ካምፓስ ክፀንሑ ከለዉ ከም ዝፅላል ክኾኖም ቴንት ደሊና ኣለና ኢልና ነርና ሕጂ እውን ክንደይና ክንገዝእ ክንደይና ክንካረይ ክንደይና ድማ ክንልቃሕ ክንፈልጥ ስለ እንደሊ ሓውና ወልደ ማርያም ኣሎ ንወልደ ማርያም ወይ ድማ ንሰለሞን ተስፋፅዮን ተራኺብኩሞ ንክልቲኦም ንገርዎም እቲ ክንልቅሖ ንኽእል ተለቂሕና እቲ ካልእ ድማ ወይ ተኻሪና ወይ ገዚእና ክንጥቀም ኢና ማለት እዩ ብተወሳኺ ብዙሕ ሪኦ ኣለኹ ፋንድሬዚንግ ገለገለ ከምዚኦም ናይ ፌስቲቫል ግን ብብዝሕን ብተወፋይነትን ብዙሕ ክሰርሕ ዝረኣኽዎ ግሩፕ የለን ሕጂ እውን ተወሳኺ ሰብ ሓገዝ ደልዮም ብዙሕ ስራሓት ስለ ዝኾነ ንገብር ሓገዝ ደልዮም ብዝኾነ ክትሕግዙ ትኽእሉ ሰፕተምበር 5 and 6 ክትሕግዙ ትኽእሉ ኣብ ድሕሪት ምስቲኦም ሞርጌጅ ግሩፕ ስለ ዘሎ በጃኹም ምስኦም ከይድኩም በዚ ክሕግዘኩም ክእል የበልዎም ንምንታይ እዚኣ ፌስቲቫል ናይ መጀመርያ ናትና እያ ፅቡቅ ተኸይዳ ንዓመታ ክንተባባዕ ኢና ማለት እዩ እሞ ሓደራ ብለኩም ብሮኽ ሰላም ይቐኒየና ሰላም ይራኽበና
በል አድነኑ አርስትክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ አሜን። እግዚአብሔር ይባርከነ ወይስሐቅ ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ረአየሙ በዓሉ ለምስከ ለዓለም ወቀባ እድ ወልድከ ዚኖ አምላክን ሙዳን ኢየሱስ ክርስቶስ ወፀዋይ ካቱ ነገስተ ህዝብ ቅዱስን ለመጻይክሙ ወለ ተጋባይክሙ እለ ጸለይክሙ ሰዛቲ ቅዱስ ቤተ ክርስቲያን እለ በላይክሙ ስጋ ቅዱሰ ወለ ሰተይክሙ ደሞ ክቡረ ይሽረልክሙ ኃጢአትኩም በዛለፈ መሃርክሙ ወዘይመጽእክሙ በእንተ ስጋው ስጋ መለኮት ወበእንተ ደሙ ደሞ ህግ በስርዓት ኢየሱስ ክርስቶስ ወልደ እግዚአብሔር ጽዋት ወልደ ማርያም ድንግል በድንግልና ህላን ጥብጦን ስጋል ወበድንግልና ስጋትም ትለዓለመ ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ከመሆን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እግዚአብሔር ያሃሉ ምስለ ኩልክሙ መንፈስከ አሜን። እግዚአብሔር ንባረቱ በሰላም ባርክ ዝተቀበልናዮ ስጋኻን ደምካን ንሕድገት ሓጢአት ይኹነን ኩሉ ሓይሊ ጸላይ መስከንሰል ንሃበል ምሕረት መለት ንኽበር ቅድስቲ ኢድካ ንዓኻ ኩላህና ንጥባሎ ድሕንና እምበር ኣፈታን ቅዱስ ስጉን ክቡር ዝሃበና ብሩኽ እዩ ጸጋ ነሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ቺያከ እግዚኦ ናብት ነፍስያነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ ቤትና ምፃና ናብዚ ናብ ቅዱስ ቦታኻ ምታውና ሰላም ገርካልና ኢኻ እሞ ካብዚ ምውፃእና ንናብ ቤትና ምኻድና ድማ መገድና መገዲ ሓን መገዲ ሰላም ግበረልና ብቅድሜና መሪሕኻ ድሕሬና ሓሊኻ ብየማነ ፀጋምና ጋሪድካ ኣምላኽና ስኻ ፅላል ኩነና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ከም ቃልካ ሓጢኣትና ደምሲሱ መወዳእታና ዘፀብቕ ግበረልና ተወም ስጋኻ ዘይበላዕና ደምካ ዘይሰተና ዘለና ድማ ነቲ ዝሃብካና ዕድማ ኣምላኽና ንሕና ክንጥቀመሉ ምሳኻ ክንዕረቐሉ ምስጢራትካ ክንካፈለሉ እምበር እቲ ግዜ ክጥቀመልና ኣይኮነን ተዋሂብና እሞ ነቲ ግዜ ክንጥቀመሉ ድማ ኣምላኽና ንስኻ ሓግዘና ፍርሓትና ናብ ትብዓት ጥርጥርና ናብ ፅምዓት ኣቢልካ ኣምላኽና ንኹልና ናብዚ ቅዱስ መዓድኻ ክንቀርብ ሕጂ እውን ሓይሊ ሃበና ኣምላኽና ንዓለም ሰላም ነዛ ዘለናዮ ሃገር ሰላም ሃገርና ንህዝብና ንጎራብትና መንጎና ሰላም ሃበና ኣብዛ ሰዓት እዚኣ ኣብ ሕማም ኣብ ሓዘን ኣብ ጥምየት ኣብ ቤት ማእሰርቲ ኣብ ጸልማት
ኣብ እህታ ኣብ ስቃይ ኣብ መከራ ዘለው ብዙሓት ኣለዎም ንኩሎም ብፅሓዮም ከከም ተዝደልዮም ገርካ ኣምላኽና መፍትሒ ሃቦም እቶም ወሊድና ንዕብዮም ዘለና ኩሎም ኣወዳቶም ኣወልዶም ባርኸልና ዛበ ዝልምዓት ፀጋ መንፈስ ቅዱስ ተቐበለት ድማ ተባረኸት ተቐደሰት ግበረልና ኩሎም ደቅና ድማ ኣምላኽና ናብ ትምህርቲ ምጅማር ዝጓዓዝሉ ዘለው ቅንያት እሞ ጽቡቕ ምጅማር ግበረሎም ጀሚሮም ንክፍጽሙ ኣብ ኩሉ ትምህርቶም ድማ ንዓኻ ከይርስዑ ኣምላኽና ንመገድኻ መገድኻ ዘውፅእ ኩሉ ነገር ንስኻ ጋርደልና ብንእስነት ብዕድመ ብጉብዝና ዝመፅእ ኩሉ ፈተና ኣምላኽና እስኻ ኣሳግረልና ቃልካ ንእግረይ መብራህቲ ንመገደይ ብርሃን ተባሂሉ እሞ ኩሉ ግዜ ብቃልካ ክጓዓዙ እሞ መገዶም ብርሃን ዝኸድዎ ኩሉ ድማ ኣምላኽና ጽቡቕ ክኾነሎም ናባኻ ነማዕቆም ኣለና ኣምላኽና ኣውደ ዓመትና ባረኸልና ቀድሰልና በረኸት ኣዴና ቅድስት ድንግል ማርያም ድማ ክፈለና ንዝመፅእ ዓመት ድማ ብሰላም ብጥዕና ከምዚልና ንኸነብዕሎ ኣምላኽና ናይ ዝመፅእ ዓመት ሰባት ግበረና ንሕና ድማ ቤትካ መፂና ጥራሕና ከይንኸይድ ተቐዲስና ተባሪኽና ተመሊእና ተለዊጥና ክንከይድ ድማ ኣምላኽና ንስኻ ሓግዘና እቲ ካብ ለይቲ ክሳዕ ሰዓት እዚኣ ኩሉ ዝሓደረ ኣገልግሎት ድማ ዝወዓለ ኣምላኽና ኣብ ቅድሜኻ ቅቡል ግበረልና ንዓኻ ንክብሪ ንዓና ድማ ገጽካ መርኣይ ግበረልና ነዞም ሓመሙ ብጸሎት ዘክሩና ዝበሉና ንሕና ኣስማቶም ንፈልጦም ቁሩብ እዮም ስኻ ግን ኣብ ሙሉእ ዓለም ዘሎ ሕሙም ከም ሓደ ሰብ ትፈልጦ ከም ሓደ ሰብ ገርካ ድማ ትፍውሶ ትኽእል ኢኻ እሞ ንኩሎም ንፈልጦም ዘይንፈልጦም ፈውሰልና ወለተ ሚካኤል ኢዮብ ወልደ ኣብ በረከተ ኣብ ወልደ ገብርኤል ኢያሱ ርብቃ ምልእተ ጸጋ ወለተ ትንሣኤ ወለተ እግዚ ብርሃነ መስቀል ሩታ ነቢያት የማነ ብርሃን ቅድስት ሐና ተስፋ ገብርኤል ላይከ ገብርኤል ፍረ ወይነ አጸደ ማርያም ክብራ ጽጌ ሐና እህተ ገብርኤል እግዚ ሐረያ ጽጌ ማርያም አጸደ ማርያም ኤልሳቤጥ ወልደ ማርያም ወለተ ኪዳን የሴፍ ስምዖን ሰይፈ ሚካኤል ወለተ ማርያም ዘወልድ ማርያም ውዳሴ ማርያም ወለተ ብርሃን ጽጌ ወይኑ ተክለ ማርያም ወልደ ዮሐንስ ወለተ ሚካኤል ምሕረተ ሥላሴ ሁሪተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ወለተ ትንሣኤ ሐረገ ወይን ወለተ ማርያም ወልደ ሙሴ ኃይለ ሚካኤል ወለተ ጊዮርጊስ ሰልዋ ናዕሚ ወለተ ጻድቃን ምልእተ ጸጋ ገብረ ኢየሱስ ፍቅርተ ኢየሱስ ወለተ ጽዮን ዓመተ ጽዮን ፍቅረ ማርያም ኩሎም ኣምላኽና ብኸቢድ ብቐሊል ዝሓመሙ ሕማሞም ፈውስ ስቃዮም ኣቕልል ስባሮም ጸግን ንዝዓረፉ ባሮትካ ኖህ ሃብተ ማርያም ወለተ መድህን ወለተ ማርያም እግዚአ ሃርያ ናይ ነፍሲ ዕረፍቲ ሃበልና ሕዙና ነፃና ንዓልና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ቃልካ ኣብ ሰማይ ከምኡ ድማ ምድሪ ይኹን ዓይነት መግብና ለመሃበና ንሕና ንዝበደሉና በደሎም ከም ዝሓለግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ፈተና ኣይተእትወና ንግሥትን ሓይልን ክብርን ዘለዓለም ናትካ ኢልማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ኮይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ደቀርስኹም ብሩኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን